ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዛትካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዛትካ። ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዛትካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። ዕቤትካ ዘይተመርማሪ፣ ግዛትካ ወሰን ዘይብሉ። ዕቤትካ ዘይተመርማሪ፣ ግዛትካ ወሰን ዘይብሉ። ሓይልኻ ዘይተመርማሪ፣ ግዛትካ ወሰን ዘይብሉ። ሓይልኻ ዘይተመርማሪ፣ ግዛትካ ወሰን ዘይብሉ። ዓብዪ እግዚኣብሔር። ሃሌሉያ። ዓብዪ ኢኻ እስኪ በልዎ፣ እግዚኣብሔር ዓብዪ። ሃሌሉያ። ኣብ ላዕሊ ኣብ ዙፋንካ ብኽብሪ ዘለኻ እግዚኣብሔር፣ ነምልኸካ፣ ዓብዪ ኢኻ ንብለካ ኣለና። እግዚኣብሔር ዓብዪ ኢኻ። ሃሌሉያ። ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዛትካ። ኣይበጽሖን ኣምላኸይ ዕቤትካ፣ ኣይበጽሖን ኣድማስ ግዛትካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። ኦ ኣማኑኤል፣ ሰፊሕ እዩ ምዝርጋሕ ኣኽናፍካ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ሎሚ፣ ሎሚ፣ ሎሚ። ዝመስለካ የለን እግዚኣብሔር። ኣብ ዘመነይ። ዝመስለካ የለን እግዚኣብሔር፣ ዝመስለካ የለን እግዚኣብሔር። ሎሚ እውን። ዝመስለካ የለን እግዚኣብሔር። ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ዘምልኸካ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ። ኣምልኸካ ኣለኹ፣ ኣምልኸካ ኣለኹ፣ ኣምልኸካ ኣለኹ፣ ኣምልኸካ ኣለኹ። ኣኽብረካ ኣለኹ፣ ኣኽብረካ ኣለኹ፣ ኣኽብረካ ኣለኹ፣ ኣኽብረካ ኣለኹ። እሰግደልካ ኣለኹ፣ እሰግደልካ ኣለኹ፣ እሰግደልካ ኣለኹ፣ ኣፍና ከፊትና ድማ በቲ ዘውሃበና ቋንቋ እስኪ ነምልኾ። ኦ ኣምልኾና ዝግብኦ፣ ምስጋና እልልታ ኩሉ ዝግብኦ እግዚኣብሔር፣ ሃሌሉያ፣ ነምልኸካ ኣለና የኔ ጌታ። እግዚኣብሔር ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ዘምልኸካ፣ ፍሉይ፣ ፍሉይ ኢኻ እግዚኣብሔር፣ ፍሉይ፣ ፍሉይ ኢኻ ዘምልኸካስ፣ ፍሉይ፣ ፍሉይ ኢኻ ዘኽብረካ፣ ፍሉይ፣ ፍሉይ ኢኻ ኣምላኸይ፣ ፍሉይ። ሃሌሉያ፣ ተባረኽ። ሃሌሉያ፣ ተመስገን። ሃሌሉያ። ተመስገን፣ ተመስገን። እግዚኣብሔር ኣምላኽ ይባረኽ። ኩሉ ግዜ ዕድል ስለ ዝበና፣ ስለ ዘይገደፈና። ኣብዚኣ ሎሚ ክንመሃራ ተመዲባ ዘላ መጽሓፍ ቁጽሪ 8 ክሳዕ 10 ከም ዝብል ኣሎ። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና፣ ነቲ ምልኣት ዘመናት መጋብነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጠቕለልሲ ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና ኣውሓዞ ይብል። እዚ እቲ ዲስፐንሴሽን ዝበሃል በቲ ቋንቋ እንግሊዝኛ፣ ኣዋርሕ ክትመሃሮ ትኽእል ኢኻ። ነዚኣ ቃል እዚኣ ጥራሕሲ ብዙሕ ኣዋርሕ፣ ምናልባት ዓመታት እውን ክትመሃሮ ትኽእል። ዕምቆት ዘለዎ ጽሑፍ ስለ ዝኾነ ሓደራ ይብለኩም፣ ኖትቡክኩም ሒዝኩም ኩላኻትኩም ትህሉ ተስፋ ገብር ክትጽሕፉ። እዛ መጽሓፍ እዚኣ እንተ ተረዲኣትና እቲ ሓሳብ ናይ ሓድሽ ኪዳን ብብዙሕቱ ክርድኣና ይኽእል እዩ። ስለዚ፣ ሓውና ሚካኤል ኣብ ዳላስ እዩ ክምህራ ርእየዮ። ነዛ ገለ ንጣብ ክልተ ጥቕሲ ምሂሩ ሽዑ ንኣምላኽ ኣመስጊነዮ። ስለዚ ኢና ዓዲምናዮ ዘለና ክምህረና እዩ። እግዚኣብሔር ኣምላኽ ይመስገን። ወላ እንተይተወደአስ ተመሊሰ ካልኣይ ግዜ መፅኤስ ክውዳእ እየ ዝብል ሓሳብ ኣሎ። ግን ኖት ክንሕዝ ተስፋ ገብር። ምክንያቱ ምስጢር ሰማይን ምድርን ብሓደ ዝኾነሉ መዓልቲ ኣሎ ይብላ ኣሎ ሃዋርያ ጳውሎስ። እቲ ዲስፐንሴሽን ዝበሃል ዘመን ማለት እዩ፣ በብዘመኑ እቲ ግዜያት። ስለዚ ኣምላኽ ኣይሓደገናን፣ ብቓሉ ኩሉ ግዜ ክዛረበና ኣይደክምን። እግዚኣብሔር ሕጂ ኸዓ ናይ ህይወት ቃል ኣዳልዩልና ኣሎ። ኩላህና ብሓቂ ጽን ኢልና ብእውነት ነዚ ግዜ እዚ ክንጥቀመሉን ክንጽሕፍን ይላበወኩም። ኣነ ኖትቡክ ሒዘ ኣለኹ። ክመሃር እየ መጺአ። ኣምላኽ ይባረኽ። ነዛ መጽሓፍ እዚኣ ከነንብባ ኢና ቀኒና። ዝገርም ትሕዝቶ ኣለዋ። ኣምላክ ከዓ ክረድኣና እዩ። ጎይታ ሰማይ፣ ንስኻ እንተለኻ ኩሉ ይጽብቕ። ወኣቦየ፣ እቲ ጣዕሚ ዘይብሉ ማይ ዝርአን ዝበሃግን ኮይኑ ዝጥዕም ኸውን። ስለዚ ወጌታ ሰራዊት፣ ሎም መዓልቲ ኣብዚ ማእኸልና ክትከውን፣ ናይ ክብሪ ጋሻ ንስኻ ጥራሕ ክትከውን የሱሰይ ይልምነካ ኣለኹ። ድኻምና ኣይትርአ፣ ስንፍናና እውን እግዚኣብሔር ኣምላኸ እንሆ ኣይትጠምቶ። ፍቕርኻ ግና ኣምላኸ ካብ ክሳዕ ዘይበሃል እሞ ብስም የሱስ ክርስቶስ ሎሚ ቅድሚ ዙፋንካ ንቐርብ ኣለና ክትረድኣና። ህዝብኻ ይረዳእ እግዚኣብሔር ኣምላኸ። ተሓጒስና ከም ቤተሰብ ፍቓድካ ክንምልእ እቲ እተጸዋዕናሉ ናብራ እውን ኣምላኸ ፈጺምና ምእንታን ክንከይድ ንልብና እግዚኣብሔር ኣምላኸ ዘዕግቦ እቲ ሓቂ ዝኾነ ቃል ህይወቱ ኣምላኸ ንስኻ ትምግበና ይጽሊ ኣለኹ። እግዚኣብሔር ኣቦየ፣ እናሓደርካ ትጥዕም፣ እናሓደርካ ኸዓ እንሆ ትምቅር እንተ ደኣ ኣለኻ ኮንካስ ንስኻ ጥራሕ ካብዚ ምድሪ እዚ ኩሉ ይልወጥ፣ ኩሉ ይገድፍ፣ ኩሉ ዘይነበረ ክኸውን፣ ንስኻ ግና ንዘለኣለም ትነብር። በዚ ትምክሕትን ተስፋን ኣለና እሞ ነመስግነካ ኣለና እግዚኣብሔር ኣቦየ። ሎሚ ው ኣምላኸ ነዚ መድረኽ እዚ፣ ነዚ ቦታ እዚ ንመንፈስካ እግዚኣብሔር ኣምላኸ ክገዝኦ ንልምን ኣለና። ንባርያኻ እግዚኣብሔር ኣምላኸ ንስኻ ርድኣዮ። ከምቲ ኣብቶም እግዚኣብሔር ኣቦታት ዝነበረ መንፈሳዊ ህይወቱ ይዕለብ እሞ ንቓልካ ብጸጋ ክዛረቦ፣ ናብ ውሽጥና እውን ከምቲ ሰብ የማሁ ዝበልዎ ክስወጠና፣ ክኣትወና፣ ክረድኣና ብስም የሱስ እጽሊ ኣለኹ። ተመጊብና ወኣምላኸ እሙናት ባሮት፣ እሙናት ኣገልገልቲ ኮይንና ክንነብር ብስም የሱስ ክርስቶስ ይጽሊ ኣለኹ። ኣቦይ ክብሪ ኩሉ ንዓኻ ይኹን። ኣሜን። ተባረኽ። ሕጂ ንሓውና ሚካኤል ንህቦ ኣለና መድረኽ። ኣየ፣ ተጋባእ። እግዚኣብሔር ይመስገን። ከመይ ኣለኹም? ኣብዚኣ ዶ ክኸውን? ኦኬ። ከመይ ኢኹም? እግዚኣብሔር ይመስገን። Just a minute. ክብሪ ንኣምላኽና ይኹን። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽ ይኹን። It is a privilege ንኣምላኽ ከተገልግል፣ ንህዝቢ ኣምላኽ ኮይንካ ድማ ከተገልግል። በዚ ኣጋጣሚ ነዚ ረኺበዮ ዘለኹ ዕድል ካብ ልቢ ንኣምላኽ ቅድም ድማ ሽዑ ድማ ንዓኻትኩም ከመስግን እፈቱ። እቲ ምንታይሲ እግዚኣብሔር ዓሌትና፣ ዓውድና፣ መበቆልና ንፈልጥ ክንስና ካበይ ኣምጺኡ ኣብ ቤቱ ከም ሕሩያት ተኽሊ ወይኒ ገይሩ ክተኽለና ስለ ዝፈተወ፣ ዘይግብኣና ክንስና ደቂ ዓዶም ንቅዱሳን ስድራ ቤቱ ንኣምላኽ ክንከውን መሰል ስለ ዝሃበና፣ ንኣምላኽ ንክርስቶስ መዋርስቱ ንኣምላኽ ወረስቱ ክንከውን ዕጫ ስለ ዝሃበና፣ እዚ ውሒድናስ ኣብ ልዕሊኡ ኸኣ ኣገልገልቱን መዓይቱን ገይሩ ሽመትን ዕድልን ስለ ዝሃበና ክብሪ ንስሙ ይኹን። ኣብ ልዕሊኡ ግን እዚ ህዝቢ እዚ ብዓይኒ ኣምላኽ ክረአ ከሎ ክቡር ህዝቢ እዩ። ኣዝዩ ክቡር ህዝቢ እዩ። ኣብ መንጎ እዚ ህዝቢ እዚ ጠጠው ኢልካ ከተገልግል እውን ክብረት እዩ። ንምንታይ እንዳ ተባሂልና፣ ከምቲ ዝበልናዮ መበቆልናን ኣመጻጽኣናን ነዚ ኣይምጥኖ ንኸውን እዩ። ኮይኑ ግና እቲ ጸዊዕና ዘሎ ኣምላኽ ዓቢ ስለ ዝኾነ፣ እቲ ብደሙ ዝዓደገና ኣምላኽ ዓቢ ስለ ዝኾነ፣ ዋጋና ዓቢ ስለ ዝገበሮ፣ ህይወት ወዲ የሱስ ክርስቶስ ስለ ዝገበሮ፣ ክቡር ህዝቢ ኢና። ክብሪ ንኣምላኽና ይኹን። ስለዚ ቅድም ንኣምላኽ ሽዑ ድማ ንዓኹም ከመስግን እፈቱ። ክብሪ ንኣምላኽና ይኹን። ንእሽተይ ክንጽሊ፣ ፓስተር ጸሊልና እዩ፣ ግን ወሲኽና እንተጸለና እግዚኣብሔር ይመስገን ሓገዝ እዩ። ሃሌሉያ፣ ሃሌሉያ። ኢየሱስ ስሙ ይባረኽ። ሃሌሉያ፣ ሃሌሉያ። ክብሪ ንኣምላኽና ይኹን። እስኪ ንኣምላኽ ንባርኮ። ሃሌሉያ፣ ሃሌሉያ። ክብሪ ንስምካ ይኹን ኣምላኽ ክብሪ። ሃሌሉያ፣ ንባርኸካ ኣለና ኣቦ። ሃሌሉያ፣ ንባርኸካ ኣለና። ሃሌሉያ፣ ንባርኸካ ኣለና። ሃሌሉያ፣ ንባርኸካ ኣለና። ክብሪ ኣምላኽና፣ ክብሪ ንዓኻ ይኹን። ኢየሱስ ስምካ ይባረኽ። ሃሌሉያ። ኢየሱስ ስምካ ይባረኽ። ሃሌሉያ። ኢየሱስ ስምካ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ስም ይባረኽ። ሃሌሉያ፣ ሃሌሉያ። ተርጊሃለይ ዘንጊ መንግስትኻ፣ ትብዓት ረኺበ ጌታዬ ኣብ ቅድሜኻ። ተዘርጊሑለይ ዘንጊ መንግስትኻ፣ ትብዓት ረኺበ ጎይታዬ ኣብ ቅድሜኻ። እንታይ ክብል፣ እንታይ ክብል፣ እንታይ ክብል፣ ኣሃሃ። እንታይ ክብል፣ እንታይ ክብል፣ እንታይ ክብል፣ ኦሆ። እንታይ ክብል፣ እንታይ ክብል፣ እንታይ ክብል፣ ኣሃሃ። እንታይ ክብል፣ እንታይ ክብል፣ እንታይ ክብል፣ ዝብሎ ስኢንካንስ እንታይ ክብል፣ እንታይ ክብል ስለ ውዕለትካ። ኢደይ ኣብ ኣፈይ የዘንብር፣ የዘንብር፣ ተዘርጊሑለይ ዘንጊ መንግስትኻ፣ ትብዓት ረኺበ ሆ ጎይታዬ ቅድሜኻ ኦ ሃሌሉያ ተዘርጊሑለ ዘወንግ መንግስትኻ ሃሌሉያ ትብዓት ረኺበ ጎይታዬ። እንታይ ክብል እንታይ ክብል እንታይ ክብል ሃሌሉያ እንታይ ክብል እንታይ ክብል እንታይ ክብል ዝተገረመ እንተሎ እንታይ ክብል እንታይ ክብል እንታይ ክብል እንታይ ክብል እንታይ ክብል ኧረ እንታይ ክብል እንታይ ክብል እንታይ ክብል እንታይ ክብል ስለ ውዕለትካ እንታይ ክብል እንታይ ክብል ሕተትዎ እስከ ንርእስኹም እንታይ ክብል እንታይ ክብል እንታይ ክብል ናተይ ጎይታ እንታይ ክብል እንታይ ክብል እንታይ ኣሎ እንታይ ዝበሃል ኣሎ እንታይ ክብል እንታይ ክብል እንታይ ክብል ጎይታይ ተመስገን እንታይ ክብል እንታይ ክብል እንታይ ክብል በጀካ ተመስገን ዳ እንታይ ኣሎ። ጎይታ ንመስግነካ ኣሎና ንብሎ እውን ስለ ዘየለ ስለ ዘገረምካናን ውዕለትካን ምሕረትካን ስለ ዝበዝሐ እግዚኣብሔር ኣብ ሕግኻ ተኣምራት ክንርኢ ስዒንትና ክፈተልና ብቓልካ ተዛረበና ሚስጥርካ ከዓ መሃረና ብሽም ጎይታና የሱስ ክርስቶስ ንጽሊ ኣሜን። ኢየሱስ ጎይታ እዩ። ከምቲ ዝተነግረና ገለ ክፍሊ እታ ፓስተር ዘንበበልና ጥራሕ ኣንቢብና ብኣ ክንጅምር ኢና። ንሎም መዓልቲ ምእተው ክንገብር ኢና። ድኸኣልናያ ከዓ ኣብ ልዕሊኡ ክንውስኽ ኢና። እግዚኣብሔር ይመስገን። ኢየሱስ ጎይታ እዩ። ኣይተሰማምዐናን ኢና። ኢየሱስ ጎይታ እዩ። እዋ እዚ ኣሜን ዶ ክሰምዕ ገለ ይኾነ እንቲ ሚስጥሩ። ኢየሱስ ጎይታ እዩ ተተባሂሉ ግን ኣሜን ኣሜን። እወ ንኢየሱስ ጎይታ ኣሜን። ሃሌሉያ ኣሜን። ክብሪ ንኣምላኽና ይኹን። ኢየሱስ ጎይታ እዩ ዝብል ዘይብል ኢልዎ ኣሎ መጽሓፍ ቅዱስ። እንታይ ይኹን ኢልዎ? ርጉም እዩ። ብዘካ ብመንፈስ ኣምላኽ ተደሪኹ ተደይ ኮይኑ ከዓ ወላ ሓደ እኳ ኢየሱስ ጎይታ እዩ ክብል ዝኽእል የለን ኢሉ ኣሎ። ኣምላኽ ይባረኽ። ኢየሱስ ጎይታ እዩ። ኣሜን ክሰምዕ ደልየ። እዋ ካልእ ግዜ ድምቀት ምድመቕኩም ምሙቕኩም ዝሓልኩም ኣይግድሰንን እዩ። ተደለኹም በሉ ተደለኹም ኣይትበሉ። ኢየሱስ ጎይታ እዩ ክበሃል ከሎ ግን ኣሜን። ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። እንግዲህ ከምዛ ትርእዩኒ ዘይለመድኩሞ እንተ ደኣ ኮንኩም ክትዕገሱኒ ኢኹም። ኤኒወይ ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ካብ ኤፌሶን ከነንብብ ኢና ሓደ ክፍሊ ንሎም መዓልቲ ምእተዊ ዝኸውን ኢና ንርኢ ዝበዝሕ ክፍሉ። ስለዚ ኤፌሶን ምዕራፍ 1 እታ ፓስተር ዘንበበልና ከነንብባ ኢና። እንተ ደኣ ክኢልና ንእሽተይ ክንውስኽ ኢና፣ ካብኡ ግን ናብ ትምህርትና ብቐጥታ ክንከይድ ኢና ማለት እዩ። ብዙሕ ግዜ ኣንቢብኩማ ኢኹም መጽሓፍ ኤፌሶን፣ I understand። ብፍልይ ዝበለ ፐርስፔክቲቭ ክትርእይዎ ቃል ኣምላኽ ሓድሽ ስለ ዝኾነ ክሓተኩም እየ ብፍቕሪ ኣምላኽ ማለት እዩ። እግዚኣብሔር ይመስገን። ኣብ መንጎና መምህርን ምሁርን የለን። ጎይታ የሱስ እዩ መምህርና። ኩላህና ግን ክንመሃር ዝተዳለና ክንከውን ኣለና። ፍልጠት ተማሂሩ ፍልጠት ዝወደአ ሰብ ግን ኣብ መንጎና ኸ የለን። ኣነ ኣገልጋሊ ስለ ዝኾንኩ መምህርኩምን ምሁርን ኣይኮንኩን። Not only that፣ ኣብዚ 20፣ 30፣ 40 ዓመት ስለ ዝገበርኩም ሲ ምህሮ ወዲእና ኢና ዝበሃል የለን። ሓንቲ ሓፍቲ ቀደም ሲ ትመሃር ኣለኺ ዶ ገለ ኢልያስ፣ ኣነ ዳ ቀደም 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 ዝወዳእኹ ኢላትኒ። እንታይ እያ ወዲኣ? 12 ክፍሊ እያ ወዲኣ። ናይ ምህሮ መወዳእታ 12 ክፍሊ ዝበለ መን እዩ? ናይ ፍልጠት ክርስትና መወዳእትኡ ሲ ኣብታ ዘለናያ ተደኽዲኽና ድንቂ ኮይንካ ምንባር ሲ ዝበለ መን እዩ? ስጋዕ ኩሉ ምልኣት ኣምላኽ ምእንቲ ክትመልኡ ዶ ኣይኮነን ተባሂሉልና ደሎ? ስጋዕ እዚ ዶ ኣይኮንናን ክንፈልጥ ዝግብኣና? ዓመታት ስለ ዘቑጸርና ኸ ኣብ መንፈሳዊ ሓይልና ወይ ፍልጠትና ዓቢና ማለት ድዩ? ያ ኣይፋሉን። እዚ ማለት ግና ብመጠን ዝጸንሓናይ ዓመታት ዓቢና ክንከውን እውን ንኽእል ኢና። ንዕኡ ኣይኮንኩን ኣሉታዊ ዝገብሮ ዘለኹ። ግናኸ ቃል ኣምላኽ ኣብ ጸጽባሕ ሓድሽ እዩ። ብዙሕ ሓድሽ ነገር ከኣ ክንመሃር ኢና። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እወይ ጎይታ እዩ ክብል ከለኹ ክንሰማማዕ ከድልየና እዩ። ካልእ ግዜ ክዕገሰኩም እየ። ኢየሱስ ጎይታ እዩ። እወ ከምኣ እያ ዝበልኩም። Thank you። ክብሪ ንኣምላኽና ይኹን። እሺ፣ ናብ ኤፌሶን እንተ ደኣ ኸድና፣ ኣነ ካብ 1 ጀሚረ ንእሽተይ ከንብበልኩም ፍቱ፣ እታ ጥቕሲ ጥራሕ ከም ነንብባ። ጳውሎስ ብፍቓድ ኣምላኽ ሃዋርያ የሱስ ክርስቶስ ነቶም ኣብ ኤፌሶን ዘለዉ ቅዱሳን ብክርስቶስ የሱስ እሙናትን ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ምሳኻትኩም ይኹን። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳን መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ብኡ ዝሓረየና፣ በቲ ፍቕሩ እውን ብኡ ዝጸገወና ንውዳሴ ክብሩ ጸጋኡ ብፍታው ፍቓዱ ብክርስቶስ የሱስ ንርእሱ ውሉድ ክንኮኖ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸጋኡ ሕድገት ሓጢኣት ኣለና። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናኣፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይን ኣብ ምድርን ዘሎ ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ጸጋን ብኹሉ ኣእምሮ ነቲ ጸጋ እዚ ኣባና ኣውሓዞ። ንሕና ቀደ ከምቲ ክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና፣ ነቲ ዕድል ርስቲ ብኡ ረኸብናዮ። ንስኻትኩም እውን ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱን ውዳሴ ክብሩ ዕርቡን ርስትና እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ ኢለኳ እየ። ኢየሱስ ጎይታ እዩ። በቃ ንዓይ የዋፅኣኒ ዘረባ እዚ። ክብሪ ንኣምላኽና ይኹን። እሺ፣ ንሎም መዓልቲ መጽሓፍ ኤፌሶን ኢና ክንርኢ፣ ግን መጽሓፍ ኤፌሶን ደይኮነስ ዝበዝሕ ክፍሊ ንሎም መዓልቲ ንሪኦ ክትዕገሱን ኢኹም። ግብሪ ሃዋርያት እዩ። እንድሕር ደኣ ኣብዚ ክመጸልና እዩ ፕሮጀክተር ማለት እግዚኣብሔር ይመስገን። እታ ፈርስት ፔጅ ዶ ከም ትህሉ ትኹን ኣክቲቭ ደ? ኦኬ፣ እግዚኣብሔር ይመስገን። እሺ፣ እዚኣ መስለኒ መጽሓፍ ኤፌሶን። ኢየሱስ ጎይታ እዩ። ብዛዕባ ኤፌሶን ክንዛረብ ከለና ቁሩብ ድሕረ ባይታ ክህልወና ይግባእ እዩ። እዛ ኤፌሶን ትበሃል መጽሓፍ ኤፌሶን ተባሂሉ ሃዋርያ ጳውሎስ ንሰብ ኤፌሶን ዝጸሓፎ መጽሓፍ ኮይኑ፣ ኣብቲ ምእታዊ ክፍሊ ምዕራፍ 1 ጥቕሲ 1 እንተ ዳርኢናዮ ኣሊና፣ ሓቀይ ሃዋርያ ጳውሎስ ኢሉ ኣሎ። ሓቀይ ጳውሎስ ሃዋርያ ነቶም ኣብ ኤፌሶን ዘሎ ቅዱሳን እሙናን ዝብል ኣሎ። ሓቀይ፣ ካብ ተዛረብኩ ክዛረብ፣ ክዛረብ ዶ? ካብ ተዛረብኩ ክዛረብ፣ ሃዋርያ ጳውሎስ ኣይኮነን ጸሓፊኡ ዝብሉ ሰባት ኣለዉ። እዚ መጽሓፍ እዚ ጳውሎስ ኣይኮነን ጽሒፍዎ፣ ካልኦት ሰባት እዮም ጽሒፎሞ። ምኽንያቱ እታ ጳውሎስ ትብል ዘላ ኣብቲ ናይ ቀዳሞት ማንስክሪፕትስ ወይ ከዓ እንታይ ዝበሃል ብራናታት ኣይንረኽባን ኢና። ስለዚ ዳሕረይቲ ዝተወሰኸት እያ። ቤተ ክርስቲያን ግን ንኹሉ ዘመናት ጳውሎስ ከም ዝኾነ ጸሓፊያ፣ ካብ ኣጸሓሕፍኡን ካብ ስታይል ኣጸሓሕፍኡን ካብ ትሕዝቶ ናይቲ መጽሓፍን ጳውሎስ ከም ዝኾነ ጸሓፊ እዩ ዝፍለጥን ዝእመንን ማለት እዩ። ኣነ ኸዓ ምስቶም ጳውሎስ እዩ ጽሒፍዎ ኢሎም ድዕ ኢሎም ዝዛረቡ እየ፣ እግዚኣብሔር ይመስገን። ስለዚ ንስኹም you have a choice ማለት እዩ። ኤኒወይ ግን ቅዱስ ጽሑፍ እዩ፣ መንፈስ እግዚኣብሔር ዝጸሓፎ ጽሑፍ እዩ። ጳውሎስ እዩ ኸዓ ጽሒፍዎ ኢለ እየ ዝርዳእ። ንምሃር ስለ ዘለና፣ ብፍላይ ድማ ክላስ ስለ ዝኾነ እየ ሓሳብ ክህልወኩም፣ ኣጋጣሚ እንተሰሚዕኩም ከይትግረሙ፣ ኣቐዲመ ከይትግርሁ ኢለ ዘጉርሓኩም ዘለኹ። ኢየሱስ ጎይታ እዩ። እወ፣ ኣብዚኣ ተሰማሚዕና ኢና። ቴንክ ዩ። ክብሪ ንኣምላኽና ይኹን። ስለዚ ጳውሎስ ንኤፌሶን፣ ንማሕበር ኤፌሶን ኣብ ቤት ማእሰርቲ ኮይኑ ዝጸሓፋ ካብተን ፕሪዝን ኤፒስትልስ ዝበሃላ ኣርባዕተ መጽሓፍቲ ሓንቲ እያ ማለት እዩ መጽሓፍ ኤፌሶን። እዚ ክኸውን ከሎ ግን ብዛዕባ እዛ ኤፌሶን ትብል ማሕበር ቅድሚ ምዝራብና ብዛዕባ እታ፣ ኦኬ፣ ኤፌሶን ማለት ሂውስተን ማለት እዩ። ተረዳዲና ዶ? ማሕበር ኤፌሶን ክትበሃል ከላስ ሕጽር ብዝበለ ማሕበር ሂውስተን ማለት እዩ እምበር ኣማኑኤል ማለት ኣይኮነን። ክደግመልኩም ዶ? ማሕበር ኤፌሶን ክበሃል ከሎሲ ማሕበር ሂውስተን ማለት እያ ደኣ እምበር ማሕበር ኣማኑኤል ማለት ኣይኮነን። እንታይ ማለት እዩ? ኣብቲ ቀደም ሓንቲ ቤተክርስትያን ነይራ ኣብቲ ዓዲ፣ ግን ብሽም ከተማ ዝተጸውዐት ማሕበር እያ እየ ክብል ደልየ ዘለኹ። ሕጽር ብዝበለ ተረዳዲና ዶ? ሓድሽ ትምህርቲ ኾንኩ እንደምጽእ ዘለኹ። ስለዚ በተን ከተማታት እየን ዝጽውዓ ነይረን። ፊልጲ ከተማ እያ፣ ቆሎሴ ከተማ እያ፣ ኤፌሶን ከተማ እያ፣ ቆሮንጦስ ከተማ እያ፣ ሮሜ ከተማ እያ። ናይ ግዝኣት ሮማ ዓባይ ከተማ ማለት እዩ ሮም። ኦራይት። ስለዚ ኩላተን ብኸምኡ እየን ዝጽውዓ ነይረን። ስለዚ ማሕበር ኤፌሶን ክበሃል ከሎ ኣብ ኤፌሶን ዝነበረት ማሕበር ህያው ኣምላኽ ማለት እዩ። እግዚኣብሔር ይመስገን። ስለዚ ብዛዕባ እዛ ማሕበር እዚኣ ንምንታይ ጳውሎስ ነዞም ማሕበር ከምዚ ዝኣመሰለ ትምህርቲ ክንብል ከለና፣ እታ ከተማ ከመይ ትመስል፣ ኣደኻኹንኣ ወይ ኩነታታ ክንርኢ ቁሩብ ከድልየና እዩ ማለት እዩ። ከተማ ኤፌሶን ኣብ ምዕራባዊ ግዝኣት ንእሽቶ ኤስያ ወይ ከዓ ኤሽያ ማይኖር ተባሂላ ትፍለጥ እትርከብ ዝነበረት ግዝኣት ሮማ ኮይና፣ ብዕብየታ ራብዓይ ደረጃ ዓባይ ከተማ እያ ነይራ ማለት እዩ። ከምዚ ሂውስተን ራብዓይ ደረጃ ዘለኹሞ፣ ራብዓይ ዲኹም ዘለኹም ፓስተር? ኦ፣ ድሓረይ ኣብዚኣ ሳልሳይ ኢኹም ዘለኹም? ኦኬ። ስለዚ እዚኣ እውን እንዳሰልጠነት ዝኸደት ራብዓይ ብዕብየታ ዝነበረት ኣስታት ርብዒ ሚልዮን ማለት 250,000 ህዝቢ ዝነብሩላ ዓባይ ከተማ እያ ነይራ። በቲ ናይ ሽዑ መዋእል ሕሰብዎ፣ ከምዚ ናይ ሕጂ መሳለጢ ኣብ ዘይነበሮ እዋን ከተማታት ክሳዕ ክንደይ ዓብያ ይኽእላ ነይረን ማለት እዩ። ኣብ ዘመንና ስጋዕ 31 ሚልዮን፣ 37 ሚልዮን ዘለዋ ከተማታት ኣለዋ። እቲ ፋሲሊቲ ግን ረኣይዎ። መጓዓዝያ ኣሎ፣ ቀረብ በብዓይነቱ ዘሎ ቀረባት ንረኣዮ ማለት እዩ። ኣብቲ ግዜ እቲ ግን ከተማ ክሳዕ ክንዱ ክልጠጥ ኣይኽእልን ነይሩ። ንምንታይ? ኣውቶቡስ ኣይነበረትን እያ። ተረዳዲና ዶ? ሃይወይ ኣይነበረን ነይሩ ድዩ? ብግዜ ሮማ ጽቡቕ ጽርግያታት ነይሩ፣ ከምዚ ሕጂ በዓል ኣይ ገለ መለታት ግን ኣይነበረን። ኣብ ሓደ ከተማ በቲ ግዜ እቲ ክንዚ ዝኣክል ኣስታት ርብዒ ሚልዮን፣ ኣስታት ዳርጋ ክንዲ ህዝቢ ኣስመራ፣ ኖ፣ ኖ፣ ክንዲ ፍርቂ ህዝቢ ኣስመራ ዝኸውን ብሓንሳእ እዮም ብርዎ ነይሮም። መብራህቲ፣ ገለ መለታት ኩሉ ኣይነበረን እቲ መሳለጥያ። ስለዚ ዓባይ ከተማ እያ፣ ራብዓይ ነይራ በቲ ግዜ እቲ እየ ክብል ደልየ ዘለኹ። ኣብ ሃድርያን ዝተባህለ ሃፀይ ግዜ ድማ ርእሲ ከተማ ናይ ንእሽቶ ኤስያ ወይ ከዓ ናይ ኤሽያ ማይነር ኮይና፣ ኤስያ እዩ ዝብላ መጽሓፍ ቅዱስ፣ ኮይና ሰልጢና ነይራ ማለት እዩ። ስለዚ ንእሽተይ ስእሊ ክህልወና፣ ካብ 40 BC ዘሎ ስጋዕ 400 ድሕሪ ጎይታና የሱስ ክርስቶስ ልደት ዘሎ መበል 400 AD ዘሎ ስልጥንቲ ከተማ ነይራ ማለት እዩ። ከተማ ኤፌሶን ብሓይሊ ትገዝእ ዓባይ ከተማ ነይራ። ስለዚ፣ ኦኬ፣ ኣብዚኣ ኤፌሶን እንድሕር ደኣ ይረኣየና እንተኾይኑ፣ ኣብዚኣ ከባቢ ኤፌሶን ኣብዚ ትርእይዋ ኣለኹም፣ ይረኣየኩም ድዩ? እዚኣ ቀዳመይቲ ደላ ላይት ከተልግስዋ ትኽእሉ ኢኹም፣ በይና ትከኣል ተኾይና ማለት እዩ። ቁሩብ ድሕር ዘይትከኣል ኮይና ሰላም ይዓዲ። እሺ፣ ኢየሱስ ጎይታ እዩ። ኢየሱስ ጎይታ እዩ ተኢለ እንታይ ኢለኩም ነይረ? እወ፣ እወ፣ thank you። እወ፣ እግዚኣብሔር ይባረኽ። ስለዚ ነቶም ትርእዩ ጥራሕ ክትርእዩ ትኽእሉ እየ ክዛረብ ማለት እዩ ብዚታት። ምኽንያቱ anyway፣ ኤፌሶን ኣላ፣ ኤሽያ ድማ ኣብኣ ኣላ፣ ኣብዚ ከባቢ ኣላ ማለት እዩ። ኣብዚኣ ከባቢ ኣላ፣ እታ ኤስያ፣ ሕራይ? እታ ኤስያ ትበሃል ዘላ። እዚኣ ትርእይዋ ዘለኹም፣ እዚ ዝረአ ዘሎ ክፍሊ፣ ሕጂ ቱርኪ ዘሎ ኮይኑ ብዓብዩ ብዙሓት ወረዳታት ነይርዎ። በዓል ገላትያ፣ ፍርግያ፣ ጳምፊልያ፣ ኤሽያ፣ ሚስያ ዝተባሃላ ነይረን ማለት እዩ። ናብ በዓል ግሪክ ገጽና እንተኸድና ኸ ኣካያ ይበሃል ናቶም ግዝኣት ወይ ወረዳ ወይ ከዓ ክፍለ ሃገር ወይ ሃገር በልዎ ማለት እዩ። መቄዶንያ ዝበሃል ከ ኣሎ፣ ምሽ ሓቀይ? በዓል መቄዶንያ ትፈልጦ ኢኹም፣ እዚ ሓቀይ ሰብኣይ እዚ። እዋ። ስለዚ ብኸምዚ ተኸፋፊሉ ስለ ዝነበረ፣ እታ ኤስያ ትበሃል ናታ ኤፌሶን ናታ ከተማ ነይራ ማለት እዩ ብሕጽር ዝበለ። ብዙሕ ጽቡቕ ስእልታት ሒዘልኩም መጽየ ነይረ፣ ዝረአ ይመስለንን። እዚኣ ናይታ ጥንታዊት ኤፌሶን ከተማ ዝነበረ ናይ ብሓቂ ቅርሲ እዩ። ተረፍ ናታ ዘሎ ሕጂ ፍርስራስ ማለት እዩ። ኣብቲ ማእኸል እንድሕር ደኣ ትርእዩ ኣለኹም፣ ከምዚ ዲጋ ናይ ዓድና ዝመስል ኣሎ፣ ሓቀይ? ክብብ ዝበለ፣ ሓቀይ? እሱ ኣምፊቲያተር ወይ ከዓ ቲያተር ይበሃል። ስለ ዘድልየና ክንዘራረበሉ ኢና። ኣብዚ ታሕቲ ትርእይዎ ተለኹም ዕዳጋ ነይሩ፣ ኣጎራ እብልዎ በቲ ቋንቋ ናይ ዓዶም፣ ብግሪክ ማለት እዩ። ዕዳጋ ኣሎ። ብጣዕሚ ስልጥንቲ ከተማ እያ ነይራ፣ ከተማ ኤፌሶን ማለት እዩ ብግዜኣ። ስለዚ ኣብዛ ከተማ እዚኣ እያ ነይራ እታ ቸርች። ኣበይ ናይ ከባቢ ከም ዝነበረት ግን ኣይፈለጥኩን። ኢየሱስ ጎይታ እዩ። ስለዚ ከምዚ ዝኣመሰለ ጸፍሒ ቅርጺ ምድሪ ነይርዋ። ሽምካ ትረኸብ ወደይ። ኢየሱስ ጎይታ እዩ። ካሜራ ግን ክጽልምቶ እዩ። ኦራይ። ሰብኣይ ንደሊኽን ጭሕምን ጸሊእኽን። ኦራይት። ኤፌሶን ታሪኻዊ ቅርሲ ወይ ከዓ ድሕረ በት ናይቲ ተረፍ ደሎ፣ ሕጂ ዝተረፈ ሬሚናንት ናይ ኤፌሶን ዝመስል ማለት እዩ። እዚኣ ንድፊ እዩ። ከምዚ እንታይ ኢኻ ሪኮንስትራክት ገይሮማ፣ እታ ከተማስ ከምዚ ትመስል ነይራ ኢሎም ማለት እዩ። ስለዚ እዚኣ ጻዕዳ ደላ ማእኸል እንድሕር ደኣ ርኢናያ ኣሊና፣ እዚኣ እንተኾይና እያ ዘይትመጽእ ደላ ወይስ? ኦኬ። እንድሕር ደኣ ኣብቲ ማእኸል ደላ ድሕር ደኣ ርኢናያ እንታይ ኣለዋ? እታ ጻዕዳ ንሳ እታ ቲያድርያ ብኣ ስትሬት ዘሎ ናብ ባሕሪ ዝኸይድ ጎደና እዩ። ሜይቢ እቶም ብዙሓት ሰባት ጨፊሮም ናብዚኣም መጺኦም፣ በዚኣም ዝኾኑ ክንዘራረበሉ ኢና። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እሺ፣ ሰላም እዩ። ኦራይት፣ ኣብ ከተማ ኤፌሶን ዓበይቲ ነገራት ዝነበረ ፍሉጥ ናይዛ ከተማ እዚኣ መፍለጢታት ማለት እዩ። ቪስተን ስለ ዘይተዛወርኩ እቶም ፍሉጣት ዝበሃሉ ክዛረበሎም ኣይኽእልን እየ። ኣብ ዓድና ተበጺኹም ከዛውረኩም እየ። ብዙሕ ጽቡቕ ነገር ኣሎ። ፍሉጥ ግን ነታ ከተማ መስመያ ዝኾና ወይ ከዓ መፈለጥታ ናይቲ ቅርጸ ምድሪ ናይታ ከተማ ዝነበረ ቲያትር ነይርዋ። መዘናግዒ ቲያትር ኣስታት 224,000 ሰባት ኮፍ የብል። ኢማጂን፣ ኩሉ ብደይ ማሽነሪ ተሰሪሑ በቲ ግዜ እቲ 24,000 ሰባት ኣብ ሓደ ግዜ ከስተናግድ ዝኽእል እዩ ነይሩ። ብናይ ሎሚ ትርእይዎ ስለ ዘለኹም ነዚ ንኽንርድኦ ቁሩብ ክጽግመና እዩ። ተረዳዲእና ኣለና? ምኽንያቱ በሽሓት ዝኸፈሉ ዓበይቲ ስታድየማት ስለ ዘለና ማለት እዩ። 2,000 ዓመት ንድሕሪት ኬድኩም ተዛረቡ። ቶክ ኦፍ ኣስመራ ስታድየም። ሕራይ፣ ተረዳዲእና ኣለና? ኣብ 21 ክፍለ ሽሕ እንዳነበርና፣ ኣብ 21 ክፍለ ዘመን እንዳነበርና ከለና ኣስመራ ዘለና ስታድየም ሪኢኹም ኣለኹም። እዚኦም ሰባት ግን ቅድሚ 2,000 ዓመት ከምዚ ነይርዎም። ኢየሱስ ጎይታ እዩ። ንግዳዊ ዕዳጋ ነይርዎም። ኣዝዩ ፍሉጥን ዓበይቲ መጋባበየ መሻየጥን ንግዳዊ ዕዳጋ፣ ክልተ ዕዳጋ ስለ ዘለዎም እየ። እቲ ሓደ ንግዳዊ ዕዳጋ፣ እቲ ካልኣይ ከዓ ሲቪላዊ ዕዳጋ ተባሂሉ ኣሎ። እቲ ንግዳዊ ዕዳጋ እዚኣቶም እንዳተዛረብና ክንከይድ ከለና ንሪኦ ገለ ተወሳኺ ነገር ክህሉ እዩ። ብዝኾነ ግን እንድሕር ዳ ዲሜጥሮስ ተባሃለ ሰብኣይ፣ እቲ ኣንጠረኛ እንታይ ከም ዝበለ ሪኢኹም ኣለኹም? ከም በዓል እሱ ዝኣመሰሉ ሲልቨር ስሚት እንታይ እዮም ዝበሃሉ እዚኦም? ሲልቨር ስሚት ኣንጠረኛ፣ እዋ፣ ሓራይ ኣንጠረኛ ናብ ኣምሓርኛ እያ ትቐርብ ኢሎም ስለ ዝበሉኒ እየ። ብዝኾነ ሓጓዶ ነይሮም። እዞም ሰባት እዚኣቶም ድማ ይሸጥዎ። ኣማልኽቲ እንዳሰርሑ፣ ዝተፈላለየ ቅርጻ ቅርጺ እንዳሸጡ፣ ንዕዳጋ፣ ንንግዲ፣ ንነዊሕ ዝኸይድ ንግዲ ነይርዎም። ካልእ ኸ ቁሳዊ ነገር ንምጥቃም ሲቪላዊ ዕዳጋ ነይርዎም ማለት እዩ። ቅጫ፣ ሓምሊ፣ ገለ ዝሸጥሉ፣ ሓምሊ ቁስጣ፣ እዋ፣ ሓምሊ ኣድሪ። ኢየሱስ ጎይታ እዩ። እንታይ ኢለኩም? ኢየሱስ ጎይታ እዩ ተኢለኩም፣ እንታይ ደ ኢለኩም? እዋ፣ ክብሪ ንኣምላኽና ይኹን። ሲቪላ ዕዳጋ ነይርዎም። መቕደስ ከዓ ነይርዎም። መቃድስ ነይርዎም። ናይ ብዙሓት መቃድስ፣ ናይ ደልማቴን ዝተባህለ ናይ ግሪክ ነይርዎም። እቲ ዝዓበየ ግን ሎም መዓልቲ ክንዛረበሉ ወይ ከዓ ክንትንክፎ ኣድልዩ ዘሎ ኣብ ዓለምና ክብረ ወሰን ዝሓዘ፣ ካብቶም ኣብ ዓለምና ካብ ዝተገልጹ ሸውዓተ ኣገረምቲ ነገራት ወይ ከዓ the seven wonders ካብ ዝበሃሉ ናይ መን መቕደስ ነይርዎ? ናይ ኣርጤሜስ ዓባይ ወይ ከዓ ዲያና ትበሃል። ዲያና ዝተባህለት ናይ ሮማውያን ኣምላኽ ዲያና፣ እዛ ዲያና ሽማ ካብታ ዲያና ዝመጸ፣ ካብኡ ዝተወራሪሱ ዝመጸ ዓባይ ዲያና እናተባህለት፣ ሮማውያን ብዲያና እዮም ዝፈልጥዋ፣ ግሪኻውያን ከዓ ኣርጤመስ ብምባል ይፈልጥዋ ማለት እዩ። ዓባይ ኣምላኽ ነይራ። መበቆል ኣማጻጽኣ ናይዚኣ ብዙሕ ጡብ ዘለዋ ናይ መፍረ ኣምላኽ ኣብ ቅዱም ዘመናት ትምለኽ ዝነበረት፣ ብበዓል ኣሌክሳንደር ዘ ግሬት ግን ነቶም ዓሌት ናታ ጥራሕ ደይኮነ ዳርጋ ኣብ ኩሉ ግዝኣት ግሪክ ከም ትስፋሕፋሕን ከም እትምለኽን ገይሮም ዓበይቲ መቕደሳት ካብ 360 ቅድሚ ልደት ጎይታና የሱስ ክርስቶስ ኣትሒዞም ክሰርሑላ ጀሚሮም ማለት እዩ። ስለዚ ኣብ ከተማ ኤፌሶን ካብቲ ሓደ ዓበይቲ ነገራት ዝነበረ ዓቢ እንታይ ነይሩ ኢልና ኣለና? ዓቢ መቕደስ ናይ ዲያና ነይሩ። ብተወሳኺ እንታይ ነይሩ? ብተወሳኺ ኣብ ከተማ ኤፌሶን እዚ ዝስዕብ ነይሩ። ናይ ስፖርት ጂም ነይርዎም፣ ጂምናዚየም ነይርዎም። ቶክ ኦፍ ስልጣነ። ሕራይ። ህዝባዊ መሕጸቢ ነይርዎም። ፓብሊክ ቢች ድዩ ዋላ ፓብሊክ ሳውና ፓዝ በልዎ። ላይብረሪ ነይርዎም። ስሩዕ ጎደናታት ነይርዎም። መንበሪ ኣባይቲ ድማ ብግቡእ ዝተሰርዐ ቅርጺ ዘለዎ፣ ስትራክቸር ዝኾነ ዲዛይን ዘለዎ ቅድሚ 2,000 ዓመታት ፍሉጥ መንበሪ ነይርዎም። መንበሪ ደኣ ምንታይ ክነብሩ ደሊኻ ኣይኮነን ትሕቶ። ጎደና ዘለዎ፣ መስርዕ ዘለዎ፣ ቅርጺ ዘለዎ ማለት እዩ። ኣፓርታማስ ነይሩ ኸውን ማለት እዩ። መንበሪ ነይርዎም። ኦልራይት። እቲ መዘናግዒ ቲያትር ኣብ መጽሓፍ ቅዱስና ንረኽቦ ኢና። ስቕ ኢልና ይኾንና፣ እዚ ኩሉ ክነግረኩም ዝጸንሕ ሕጂ መጽሓፍ ቅዱሳዊ ጭብጥታቱን ከመይ ከም ዝኾነን ክንሪኦ ኢና። ንምንታይ ከ ኣድሊና ንዓና ምስ ኤፌሶን፣ እንታይ ኣተሓሒዝዎ ምስ መጽሓፍ ኤፌሶን ኢና ክንርኢ። ኢየሱስ ጎይታ እዩ። ብመሰረቱ ማሕበር ኤፌሶን ኣብ ካልኣይ ሃዋርያዊ ጉዕዞ ናይ ጳውሎስ ኣብ መወዳእታ ግዜ ኣተንክፍ ኣቢልዋ፣ ኣብ ሳልሳይ ጉዕዞ ከዓ ኣድምቕ ኣቢሉ ተኺልዋ ዝመፀት ማሕበር እያ። ክንዘራረበሉ ኢና። ኢየሱስ ጎይታ እዩ። እዋ፣ ንፉዓት። ክብሪ ንኣምላኽና ይኹን። ስለዚ እንድሕር ደኣ ኣብ ግብረ ሃዋርያት ምዕራፍ 19 ካብ 28 ስጋዕ 31 ርኢና፣ እቲ ቲያትር ኣብ መጽሓፍ ቅዱስ ተጻሒፉ ንረኽቦ ኢና። እዚ ዝበልናዮ ኣምፊ ቲያትር ክንሪኦ እውን ጸናሕና፣ ክንሪኦ ንኽእል ማለት እዩ። ኣዝዩ ዘመናዊ ዝኾነ ኣስታት 2000 ተጋባእቲ ዘለዎ ኢልና ነርና። እዚ ምስ ሰምዑ ከዓ ኩራ መልኦም እሞ ዓው ኢሎም ኤርጤመስ ሰብ ኤፌሶን ዓባይ እያ እናበሉ ጨደሩ። ኣብታ ከተማ ድማ ዕግርግር ኮነ። ንጋዮስ ኣርስጥሮኮስን ሰብ መቄዶንያ ብጾት ጳውሎስ እናሰሓቡ ሓቢሮም ናብ ስፍራ ጓይላ ጎየዩ። ናበይ ጎየዩ? ናብ ስፍራ ጓይላ ጎየዩ። ጳውሎስ ኣብ ማእከልቶም ህዝቢ ክኣቱ እንተደለየ ከዓ እቶም ደቂ መዛሙርቲ እንታይ ገበርዎ? ከልከልዎ። ካብቶም ፈተውቱ ዝነበሩ ዓበይቲ ኤስያ ገሊኦም ከዓ ናብታ ስፍራ ጓይላ ከይመጽእ ልኢኾም ለመንዎ። እታ ስፍራ ጓይላ ተባሂላ ደላ ኣብዚኣ simply it is the theater። ተረዳዲእና ኣለና። ዝረኣናዮ ዓቢ መድረኽ ዓበይቲ ብዙሕ ጭፍራ ተኣኪቡ ስለ ዝነበረ ነቲ መጋባእያ ብሓንሳእ ከስተናግድሉ ዝኽእሉ ንጳውሎስን ነቲ ዝግበር ዘሎ ናዕቢ እዚኣ ካብ ምንታይ እያ ተበጊሳ እንተ ደኣ ኢልና እቲ ዝበልኩኹም ሰብኣይ እስክንድሮስ መጺኡ ኣናዒብዋ እታ ከተማ። ብድሕሪ እዚ ድማ ብምልኣ ከተማ ኤፌሶን ተኣኪባ ነቲ ኣይሁዳዊ ሰብኣይ ክሕግዞም ኢሉ ምስ ተዛረበ ኣይ ኣይንሰምዓካን ናይ ሰብ ኤፌሶን ኣርጤሜስ እንታይ እያ? ዓባይ እያ ብዝብል ሓደ ድምፂ ብዙሕ ጫውጫው ከም ዝኾነ ንርኢ። ኩላቶም ተኣኪቦም ከዓ ናብቲ ስፍራ ጓላ ማለት ናብቲ ቲየተር ወይ ከዓ መዘናግዒ ቲያትር ኣቢሎም ኣምርሑ ማለት እዩ። እዚ ቅርሳዊ ኣብኡ ዘሎ ሓቂ ቅርፂ ናይቲ ቲየተር እዩ። ተረፍ ማለት እዩ። ክሳዕ ክንዲ ዝገጅፍ ነይሩ ማለት እዩ። እግዚኣብሔር ይመስገን። መቅደስ ኣርጤመስ ድማ ኣብ መጽሓፍ ቅዱስ ንረኽቦ ኢና። እግዚኣብሔር ይመስገን። ድሕረ ባይታ ንኤፌሶን እንሪኦሉ ኣብ መሰራርታን ኣመቃቅላታ ማሕበርን ኣደኻኹንኣ ክንሪኦ ስለ ዘድልየና እዩ። ኣብ ግብሪ ሃዋርያት ሰለስተ ምዕራፍ ተዋሂብዋ ኣሎ። ብዛዕባ ብጣዕሚ ዝገርመኩም ምዕራፍ 18፣ 19፣ ምዕራፍ 20 ብምሉኡስ ብዛዕባ ኤፌሶን ዝዛረብ። ኣብ ኤፌሶን ብዙሕ ድርጊታት ኮይኑ ኣሎ። ጳውሎስ ዝነውሐ 2 ዓመት ኮፍ ኢሉ ምሂሩ ኣሎ። ብግዚኡ ክንዛረበሉ ኢና። ኢየሱስ ጎይታ እዩ። መጀመርታ ግን ኣብዚ ከባቢ እዚ ዘገርም ሰቨን ወንደርስ 100 ኣዕኑድ ዘለዎ፣ 100ን ገለን ኣዕኑድ ዘለዎ፣ ኣክቹዋሊ ኣንተ ወይ ዝረኣናያ መቅደስ ናይ ኤፌሶን ናይ ኣርጤሜስ ከርእየኩም ኢና። እግዚኣብሔር ይባረኽ ኣሎ ማለት እዩ። ስለዚ ኣብ እንደገና ምዕራፍ 19 ጥቕሲ 26 ጀሚርና እንድሕር ደኣ ኣንቢብናዮ፣ ግብረ ሃዋርያት ምዕራፍ 29 ትጽሕፉ ኣለኹም ዲኹም ወይስ ኣብ ርእስኹም ትምዝግቡ ኣለኹም? ጽቡቕ ገበርኩም። ሕራይ ኢየሱስ ጎይታ እዩ። ኣብ ዓለምና ክብረ ወሰን ዝሓዘ ካብቶም ኣብ ዓለምና ዝገለጹ ሰቨን ወንደርስ ዝበሃሉ ናይ ኣርጤማስ መቅደስ ከም ዘሎ ርኢና። ጳውሎስ ኣብ ግብረ ሃዋርያት 19:26 እዚ ጳውሎስ እዞም ብኢድ ዝግበሩ ኣማልኽቲ ኣይኮኑን እናበለ ኣብ ኤፌሶን ጥራይ ዘይኮነስ ዳርጋ ኣብ ኩላ ኤስያ ንብዙሓት ሰባት ከም ዘስድዐን ከም ዘዕለወን ትርእዩ ኣሎ፣ ትሰምዑ ኣሎ። ኣቱም ሰባት እንታይ ገይሩ ኢሎሞ? በጃኹም ንገሩኒ። ከም ዘስድዐን ከም ዘዕለወን in its true sense, in a biblical sense ከም ዘድሓነ እያ ትርጉማ። ክደግመልኩም ዶ ክሰምዑኒ? ከም ዘዕለወን ካብ ዘስድዐን ካብ ምንታይ እዩ ኣዕልይዎምን ኣስዲዕዎምን? ካብ ጣዖታት ከንቱነታት ኣድሒንዎምን ኣናጊፍዎምን እያ እታ ትርጉማ። ብናይ እቲ ቋንቋ ናይቲ ሰብኣይ ግን እንታይ ኢልዋ ኣሎ? ከም ዘስድዐን ከም ዘዕለወን። ኣሜን። ትፈልጡ ኣለኹም። እቲ ሽግር ግን እዚ ጥራሕ ኣይኮነን ኢልዎ። ኣበይ እዚ ኩሉ ዝገብሮ ዘሎ? ኣብ ኤፌሶን ጥራሕ ደይኮነ ነዚ ምንዓብ እዚ ሲ ኣብ ዘላ ኤስያ ሪኦኩም ነይረ። ኣብ ብሙላእታ ኤስያ ትበሃል ክፍሊ ገይርዎ ኢሉ። ጳውሎስ ኦልሬዲ ፍርጊኡ ይተርፍ፣ ገላትኡ ይተርፍ፣ ሓሪስዎ እዩ። ስጋ ኣካያን መቄዶንያን እውን በጺሑ ኣባጺሕዎ እዩ። እሱ ብዛዕባ ኤስያ ዝዛረብ ኣሎ ገና። ኢየሱስ ጎይታ እዩ። ኣሜን ዶ ክሰምዕ ሕጂ? እወ፣ ክብሪ ንኣምላኽና ይኹን። ኢየሱስ ጎይታ እዩ። ስለዚ ኢሉ እታ ኩላ ኤስያ ብዘላ ዓለምን ዘምልኻ ዓባይ ኣርጤማስ መቅደሳ ኸዓ ከም ከንቱ ከይቁጸር እምበር ክብረታውን ከይሰዓር እምበር ስራሕና ከይነዓቕ ጥራይ ኣይኮነን ዘፍርሃና ደሎ ኢሉ። ክልተ ጸገም ወይ ከዓ ሰለስተ ጸገም ጠቒሱ ኣሎ። መጀመርታ ኢሉ ኣሎ ኣምልኾና እውን ክብረትና እውን እድፈር ኣሎ እዩ። እታ ንዘመናት ክብሪ ዓቂባ ዝነበረት ንሕና ከዓ እነምልኻ ኣብ ብዙሕ ሰባት ከኣ ስምን ዝናን ዘለዋ፣ ካብ በዓል ኣሌክሳንደር ዘ ግሬት ኣትሒዛ ዝተመልከት፣ ኣብ ብዘሎ ኤስያ ከኣ ግሩም ዝናን ስምን ዘለዋ ዓባይ ኣርጤማስ ትድፈር እውን ምህላዋ እምበረይ፣ ናህና ቢዝነስ ጥራሕ ምውራዱ ኣይኮነን ዘፍርሃና ዘሎ ኢሉ። ኢየሱስ ጎይታ እዩ። ክትዋረድ ይግባኣ ነይሩ እዩ። ካልእ ከተተባህለ ቢዝነስ ከኣ፣ እዚ ሰብኣይ እዚ ግሩም ነጋዳይ ኮርፖሬት ኣሜሪካ ሲልቨር ስሚዝ ነይሩ። ኣይሰማዕኹምንን? ናይ ዘመኑ ሓያል ሲኢኦ እዩ ነይሩ። ንብዘላ ከተማ ከናዕብ ክኽእል ኢንፍሉወንስ ዝነበሮ ሰብ ነይሩ። ከተማ ኤፌሶን ኣዝያ ዝተሰርዐት እያ ነይራ። ሜር ኣለዋ፣ ባይቶ ኣለዋ፣ ስርዓት ኣለዋ፣ ምሕደራ ኣለዋ። ከም በዓል እዚ ኸዓ ዓበይቲ ቢዝነስ ሰባት ከኣ ነይሮማ ማለት እዩ። ስለዚ ቢዝነስ እዚ ሰብኣይ እዚ ናብ ብዘላ ኤስያ ሪፕሊካ ናይዛ ዓባይ ጣዖት ናይታ ዓባይ ኣርጤመስ ንኣሽቱ ምራኹት እንዳሰርሐ ናብ ኩላ ሰደድ ማለት ኤክስፖርት ገብር ነይሩ። ኣማልኽቲ ይገልበጡ። ኢየሱስ ጎይታ እዩ። ኣማልኽቲ ይኮኑን ኢሉ ሲ ኣዋሪድና። ኣማልኽቲ ዶ ይኮኑ እሞ ባዕሉ ቅጥቅጥ ውዒሉ ሲ ኣምላኽ ኢሉ ኸ ብሓፂን ቀጥቂጥካ ሰሪሕካ ደኣ ኣምላኽ ከመይ ኢሉ ኣክል? ኢየሱስ ጎይታ እዩ። እዚ ምስ ሰምዑ ኩላቶም ኩራ መልኦም እሞ ዓው ኢሎም ኤርጠመስ ሰብ ኤፌሶን ዓባይ እያ እናበሉ ጨደሩ ኢሉ። ኩላ ተኣኪባ እታ ዓዲ በቃ ነዲድዎም። በቃ ቅንኣት ናይ ኤርጠመስ በልዖም ማለት እዩ። የናግፈና ወይ ይሰውረና ከም ኣትዎ ከም ጸኣቱ። ኢየሱስ ጎይታ እዩ። ኣይሰማዕኩኹምን? ኢየሱስ ጎይታ እዩ። ትኽክል። ክብሪ ንኣምላኽና ይኹን። ስለዚ ዓባይ ኤርጤመስ እዚ ሽግር ኢልዎ፣ we have to fight this Paul። ነዚ ጳውሎስ እዚ ዝበሃል ሰብ we have to fight him። ምኽንያቱ ንግዲ የበላሽ ኣሎ፣ ዝናን ክብርን የጥፍእ ኣሎ፣ ኣምልኾና የበላሽወልና ኣሎ። ንብዙሕ ሰብ ከኣ እንታይ ይገብር ኣሎ ኢልዎ? ሰለስተ ነገር፣ የስድዕን የዕሉን ኣሎ ኢልዎ። ኢየሱስ ጎይታ እዩ። ረኣይዎ፣ እዚ ሪኮንስትራክትድ እዩ፣ ንድፊ እዩ። ክሳዕ ክንድዚ ዘብለጭልጭ ነይሩ። ኣብዚ ቅድሚት ኣይረአን እምበረይ ኣርጤማስ ብዓባይ ኣላ ኣብዚኣ። ኢየሱስ ጎይታ እዩ። ዓቢ ስእሊ፣ ዓቢ ምስሊ፣ ከቢድ ሓወልቲ ኣለዎ ኣብ ቅድሚ እቲ መቕደስ ማለት እዩ። እዚ ብምሉኡ ኸዓ ዘገርም እዩ። ወላ ሕጂ፣ ስጋዕ ሕጂ ሳይንስ ዝመራመሩሉ ኣቀራርጹ ዘገርም ብልሓት ዘለዎ፣ 100 ድዩ 100ን ገለን ኣዕኑድ እዩ ዘለዎ ህንጻ እዩ ነይሩ። ናይ ኣርጤማስ ዓባይ መቕደስ ካብ ዓለምና እንታይ ኢለኩም ነይረ? The seven wonders፣ ካብቶም ሸውዓተ ኣገረምቲ ነገራት ዝበሃሉ መቕደስ ዝነበራ እያ ነይራ ማለት እዩ። ኣበይ ነይሩ እዚ መቕደስ እዚ? ኣብ ከተማ ኤፌሶን ነይሩ። እታ ንሕና ከነጽንዓ ደሊና ዘለና ጳውሎስ ነዚ ሓሸምሸም ኣቢልዎ። የተለየ ቅባት፣ ሃሌሉያ! ዝገርም ጸጋ ዝነበሮ ሰብ እዩ። ነዚ ተዳፊሩ ኣናጒጹ ዘውድቕ ናይ ኣምላኽ ሰብ ጅግና ከምዚ የድልየና። ኢየሱስ ጎይታ እዩ። እዚ ጸጋ እዚ ንዘመንና የድሊ። ጎይታ ይባረኽ። ሃሌሉያ! ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ! I need that anointing። ሃሌሉያ! ኢየሱስ ጎይታ እዩ። ኢየሱስ ጎይታ እዩ። በቃ ንሱ ጎይታ እዩ። ሃሌሉያ! ኣማልኽቲ ኣይኮኑን ኢልዎም። ኣማልኽቲ ኣይኮኑን። ኢየሱስ ጎይታ እዩ። ኣምላኽ በይኑ ንሱ ሓቀኛ ኣምላኽ ጥራሕ እዩ። እቶም ብኢድ ዝግበሩስ ኣማልኽቲ ኣይኮነን። ኣይሕፍርን? That's how ዓለም ናታ ወንጌል ክሰብኽ ከላ ማለት እዩ። ኣብ ዘመንና ዝበሃል ነገር ትፈልጡ ኢኹም። ሕፍረትን ውርደትን ከሎ ፕራይድ፣ ክብረት እዩ ተባሂሉና። መጽሓፍ ቅዱስ ሕሱር ኣእምሮ ውርደት እዩ፣ ነውሮም ከኣ ኣብ ክብረቶም ኢሉ ኣሎ። ኢየሱስ ጎይታ እዩ። ዓለም እትርእየሉ ኣረኣያን መጽሓፍ ቅዱስ ዝርእየሉ ኣረኣያን ደቂ ኣምላኽ ዝርእዩ ኣረኣያን ብጣዕሚ ዝተፈልየ እዩ። ናይ ኣምላኽ ሰባት ከምቲ ኣምላኽ ዝርእዮ ክርእዩ ይግብኦም እዩ። ኢየሱስ ጎይታ እዩ። ጳውሎስ ጅግና ነይሩ፣ ዘዕግብ ሰብኣይ። ሰብኣይ ማለት ከምኡ ኢየሱስ ጎይታ እዩ። ሃሌሉያ! I like that guy። ክብሪ ንኣምላኽና ይኹን። ማሕበር ኤፌሶን። ኤፌሶን ከመይ ኢላ ተጀሚራ እዛ ማሕበር እዚኣ? ብዛዕባ ኣጀማምራ ወይ ከዓ መሰራርታ ማሕበር ኤፌሶን ክንርኢ ተዳሊና ምዕራፍ 18 ግብሪ ሃዋርያት፣ ምዕራፍ 19ን ምዕራፍ 20ን እንድሕር ደኣ ጽቡቕ ጌርና ሎሚ ኣንቢብናያ፣ ከተንብብዎ ተባሃልኩም ኤፌሶን ኢኹም። ደሓን ኣብ ፈተና ከይንኣቱ ክንደይ ኬድኩም ኣንብብዎን እዚአን ግን ተኽኢልኩም ስጋዕ ጽባሕ። 18፣ 19፣ ኣንቢብ 20 minutes። ክብሪ ንኣምላኽና ይኹን። እንድሕር ደኣ ኣንቢብናዮ ከመይ ከም ዝኸውን ክንሪኦ ኢና፣ እግዚኣብሔር ይመስገን። ኣነ ግን I'll take you through the steps ማለት እዩ። ማሕበር ኤፌሶን ብሃዋርያ ጳውሎስ ኣብ ካልኣይ ሃዋርያ ጉዕዝኡ ዝተጀመረት፣ ብኡ ሓሊፉ፣ ብኤፌሶን ሓሊፉ ንቁሩብ መዓልታት ምሳታቶም ጸንሐ። ኣብ ግብሪ ሃዋርያት 18:18 ስጋዕ 20 ምሳይ ክትርእዩ ኢኹም። ብጣዕሚ ክስታይ ስለ ተድልያ፣ ክስታይ ግበሩለይ ባ፣ መነጸርኩም ግበሩ ኩላትኩም። ኣራይ። ቁሩብ ጥንቃቐ ተድልያ ነገር ክዛረብ እየ። ማለት ደሰክፍ የለን ኣብቲ ጽሑፍ፣ ሃል ዝበለ ትኹል ጽሑፍ፣ እግዚኣብሔር ይባረኽ። ኣስተውዒልና ከነርግዮ ድቂ ስለ ዘሎ፣ ድቕቕ ዝበለ ነገር ስለ ዘሎ ጥራይ። ኢየሱስ ጎይታ ኢለ ኣለኹ። ክብሪ ንኣምላኽና ይኹን። 18፣ ግብረ ሃዋርያት ካብ 18 ስጋዕ 20 ደሎ ንግዚኡ ክንሪኦ ኢና፣ እናወሰኽና ከዓ ክንከይድ ኢና። 18፣ ጳውሎስ ግና ድሕሪ እዚ ሓያሎ መዓልታት ምሳቶም ተቐመጠ፣ ካብቶም ኣሕዋት ተሰናበተ። መብጽዓ ስለ ዝነበሮ ኣብ ክንሪኣ ርእሱ ምስ ተላጸየ ኸኣ ምስ ጵሪስክላን ኣኪላስን ብመርከብ ናብ ሶርያ ኸደ። ኣብ ኤፌሶን ምስ በጽሑ ከኣ ንኣታቶም ኣብኡ ሓደጎም። ንሱ ግና ናብ ቤት ጸሎት ኣትዩ ምስቶም ኣይሁድ ይዘራረብ ነበረ። ንሳቶም ብዙሕ መዓልቲ ምሳታቶም ክጸንሕ እንተለመንዎ ከኣ ኣበዮም። ኣስተውዕሉ፣ 21 ንኸይድ ኣለኹ። በዚ ዝመጽእ በዓል ብዘበልኩ ቢለ ኣብ የሩሳሌም ክውዕል ይግብኣኒ እሞ፣ ኣምላኽ እንተፈቐዶስ ናባታትኩም ክምለስ እየ ኢሉ ተሰናበቶም። ካብ ኤፌሶን ከኣ ብመርከብ ከደ። ኣስተውዕሉ ኣላ። እቲ ዘሎ ኣብ ካልኣይ ሃዋርያዊ ጉዕዞ እንድሕር ደኣ ኣሊኒ ቁሩብ ሕልፍ ኢለ ከርእየኩም እፈቱ። This is ብጣዕሚ ጽቡቕ። እዚኣ ካልኣይ ሃዋርያዊ ጉዕዞ ናይ ጳውሎስ እያ። ነቶም ዝረኣየኩም ይረኣየኩም፣ እቶም ዘይረኣየኩም ካብ ብእምነት ተሓብሩና ማለት እዩ። ኢየሱስ ጎይታ እዩ። ኣብ ቀዳማይ ጉዕዝኡ ኣብዚ የለን። ማራ ነዊሕ ስለ ዝኾንኩ ግን ሩብ ተጸጊምና ማለት እዩ። እዚኣ ኣይትረአን እያ። ቀዳማይ ነቶም ትረኣየኩም ማለት እዩ። ኣንጾኪያ ኣብዚ ኣላ። ከምቲ ትፈልጥዎ ማሕበር ኣብ የሩሳሌም እያ ተጀሚራ። ብድሕሪኡ ግን በዓል ጳውሎስ ዝረከብዎም ምዕራፍ 13 ኸድና ግብረ ሃዋርያት ክንርኢ ከለና በዓል ጳውሎስን ሲላስን፣ በዓል ጳውሎስን በርናባስን ዘለዎም መምሃራንን ከም ዝነበሩ፣ ኣብ ኣንጾኪያ ድማ ሓቢሮም ይጽልዩ ከም ዝነበሩ፣ ኣብ ኣንጾኪያ ኸኣ እቶም ኣመንቲ ወይ ከኣ እቶም በዛ መገዲ እዚኣ ዝስዕቡ ሰባት ቅድም እንታይ ከም ዝተባሃሉ መጽሓፍ ቅዱስ ይነግረና፣ ክርስትያናት ከም ዝተባሃሉ። ስለዚ እታ ኣንጾኪያ ትበሃል ዘላ ኣብዚኣ እያ። ኣብዚኣ ኮይኖም እንዳጸለዩ ከለዉ መንፈስ ቅዱስ ንጳውሎስን ንበርናባስን ነቲ ዝጸዋዕኽዎም ዕዮ ፍለዩለይ ኢሉ ተዛሪብዎም። ስለዚ መበገሲ ናይቲ ሚስዮናዊ ጉዕዞ ኮይና ነቲ ቀዳማይ ሃዋርያዊ ጉዕዞ ጳውሎስ ካብዚ ጀሚሩ ናብዚኣ ቆጵሮስ ትበሃል ኣብዚ ዘላ ኣብ መጽሓፍ ቅዱስኩም ኣብቲ መጀመርታ ፔጅ ተደኣልያ ትርእይዋ ትኽእሉ ኢኹም። ኣብ መጽሓፍ ቅዱስኩም ኣብቲ መጀመርታ ክልተ ፔጅ ኣለዋ። ብጣዕሚ እየ ዝጥቀመለን ኣለ ሰን። ብዛዕባ ጂኦግራፊ ንእሽተይ ስለ ዘርእያኻ ስእሊ ኣለወን። ነቶም ብድሕሪት ዘለኹም ዘይትርእይዎ ዘለኹም ነዚ ናተይ ስእሊ ማለት እየ። ስለዚ ኣብታ ካልኣይቲ ገጽ፣ ኣብታ ቀዳመይቲ ደይኮነት ኣብታ ካልኣይቲ ገጽ ቆጵሮስ ኣላትኩም። እግዚኣብሔር ይመስገን። ቀዳማይ ሃዋርያ ጉዕዙ እንድሕር ደኣ ኣብ 13 ምሳይ መጺኹም ንእሽተይ ከርእየኩም ክእል እየ ማለት እዩ። እግዚኣብሔር ይመስገን። 13 ጥቕሲ 1 ምዕራፍ ግብረ ሃዋርያት። ኤፌሶን ደይኮናን ተባሂልና ክንምሃር ፓስተር? ደሓን ዲና ደለና? ዓራይ፣ እሺ፣ ደሓን ኢሉ። እግዚኣብሔር ይባረኽ። ግብረ ሃዋርያት 13:1። ኣብታ ኣብ ኣንጾኪያ ዝነበረት ከኣ ነቢያትን መምሃራን ነበሩ። ባርናባስ፣ ነጊርን እተባህለ ስምዖንን ልክዮስን በዓል ቀርኔዮስን እቲ ምስ ሄሮዶስ በዓል ሽመት ዝነበረ ማይናንን ሳውልን። እዚኣቶም ንእግዚኣብሔር ከገልግሉ ክጾሙ ከለዉ ኸኣ መንፈስ ቅዱስ ባርናባስን ሳውልን ነቲ ዝጸዋዕኹም ዕዮ ፍለዩለይ በሎም። ሽዑ ምስ ጾሙን ጸለዩ ኣእዳዎም ኣንቢሮም እሞ ሰደድዎም ይብል። ከምዚ ኢሎም እንድሕር ደኣ ኣብ ጥቕሲ 4 ከምዚ ኢሎም ከኣ ብመንፈስ ቅዱስ ተልኢኾም ናብ ሰለውቅያ ወረዱ። ካብኡ ድማ ኣብ መርከብ ናብ ቆጵሮስ ከዱ። ሰለውቅያ ትበሃል ኣብዚኣ፣ እዚኣ ትሪእዋ ኣለኹም፣ ዲስ ዳት ንእሽተይ ኣብ ኣፍ ባሕሪ ዘላ ንእሽተይ ከተማ እያ። ካብ ኣንጾክያስን ኣብ መርከብ ክኸዱ ኢሎም እዮም ኣብ ኣፍ ባሕሪ ዘላ ንእሽተይ ከተማ እያ። ሰማሚዕና ዶ? ወደባዊት ንእሽተይ ከተማ ማለት እያ። ናብ ሰለውቅያ ወሪዶም፣ ካብ ሰለውቅያ ኸዓ ናበይ ከይዶም ኢልዎም? ናብ ቆጵሮስ። እዚኣ ኣብ ማእኸል ባሕሪ ዘላ ደሴት እያ። ካብኡ ግን በዚኣ እንድሕር ዳ ፈለው ትገብሩ ኣለኹም ነዚኣ ክሳዕ ክንደይ ርሑቕ እያ ትረአ እዚኣ? ዝረኣያ ሰብ ኣሎ? በቲ ድሕሪት ዘለኹም እስኪ ዝረኣየ ሰብ ካብቲ ድሕሪት ዝኾነ ኢዱ የልዕለለይ። እዚኣ ምልክት ትረኣየኩም? በቃ ሰላም እዩ ዓዲ። ካልእ ስለ ዘይግበር እዩ እምበር። ኦኬ። ኣብኡ ጸኒሖም ተመሊሱ ማለት እዩ፣ ግዜ ክሕጽር። ብድሕሪኡ ኣብ 15፣ ምዕራፍ 15 ኣብ ከባቢ ኣብዚኣ በዓል እቅዮም ዝተባህለ ዓድታት ኣብዚኣ ወንጌል ሰሚኾም ኣብ ጳምፊልያ ዝተባህለ ኔይበርሁድ ወይ ከዓ እንታይ ኢኻ ትብሎ እዚ ወረዳ ኣገልጊሎም ተመሊሶም ማለት እዩ። ዝተመለሱሉ ምኽንያት ከዓ እንዳመሃሩ ከለዉ ገለ ሰባት ኣብ ግብረ ሃዋርያት 15 ምዕራፍ 14 ንረኽቦ ብዛዕባ ነቶም ጎይታ ዝተቐበሉ ካብ ኣህዛብ ዝኾኑ ወገናት ደቂ ኣመንቲ ንጎይታ ተዘይተገዘርኩም ኢሎም ኣገዲዶሞም ማለት እዩ። ጳውሎስን በርናባስን ያ ክግዘሩ የብሎምን፣ ንሕና ብጸጋ ኢና ድሒና፣ እሶም ከኣ ብጸጋ እዩ ስለ ኢሎም ተኸራኺሮም ማለት እዩ። ክርክር ስለ ዝተላዕለ ናብ የሩሳሌም መጺኦም ብዛዕባ እዚ ጉዳይ እዚ ክመጻረዩ ነይርዎም። ስለዚ ምዕራፍ 15 ግብረ ሃዋርያት ኩላህና ከም እንፈልጦ ተቐዳመይቲ ጉዕዞ ብኸምኡ እያ ትዛዘም ማለት እዩ። መጺኦም ከምቲ ኩላህና ንፈልጦ እቲ ኣኼባ ኣብ የሩሳሌም ዝነበረት ብበዓል ያዕቆብ ሓውና ሃዋርያ ያዕቆብን ጴጥሮስን እትምራሕ እቲ ዝበልዎ ንፈልጥ ኢና። በጀካ ሕኑቕን ዝሙትን እንተዘይኮይኑሲ ሕጊ ከይነኽብደሎም ንደሊ ኣለና ኢሎም ንጳውሎስን ንበርናባስን ደጊፎም ነቶም ካልኦት ከዓ መጒቶም ኣሰናቢቶሞም ማለት እዩ። ብድሕሪ እዚ እዞም ሰባት እንደገና ናበይ ተመሊሶም? ከምታ ልማዶም ናብ ኣንጾክያ ተመሊሶም። ኣብ ኣንጾክያ ምስ ተመለሱ ጳውሎስን በርናባስን ክርክር ገይሮም ኣብ መንጎ ክልቲኦም። እንታይ ኮይኖም ተኸራኺሮም? ብዛዕባ ማርቆስ ዮሃንስ ተኸራኺሮም። ብዛዕባ ዮሃንስ ማርቆስ ዝተኸራኸሩሉ ምኽንያት ከዓ ዮሃንስ ማርቆስ ኣብ ቀዳማይ ሃዋርያዊ ጉዕዞም ኣስኪዑ ተመሊሱ ስለ ዝነበረ እዩ። ብናይ ዓድና ቋንቋ ኮብሊሉ ማለት እዩ። ጳውሎስ ኮብሊሉ እዩ ኣይከይድን እዩ ምሳና ኢልዎ። በርናባስ ከዓ ወዲ ምጽንናዕ ስለ ዝነበረ፣ ምሕቋፍ ስለ ዝነበረ ጸጉ፣ ያ ኣይፈሉን፣ ንብዙሕ ጸጋ ክጠቅም እዩ፣ ክነዕብዮ ኢና፣ ክንሕግዞ ይግብኣና ኢሉ። ጳውሎስ ከዓ ኣይከውንን እዩ፣ ጨካን ዘይኮነ ዕርፊ ሒዙ ንድሕሪት ዝጥምት ኣይበቅዕን፣ ይግደፎ ኢልዎ። መን ጻድቕ ነይሩ? ንዓኹም ገዲፈ ኣለኹ። ብዝኾነ ተኸራኺሮም ስጋዕ ዝፈላለዩ ኮይኖም፣ ጳውሎስ ንሲላስ ሓርዩ፣ በርናባስ ከዓ ንማርቆስ ሒዙ፣ ንዮሃንስ ማርቆስ ሒዙ፣ መን ኢኻ ትብሎ? በርናባስን ማርቆስን እንደገና ናብ ቆጵሮስ መጺኦም፣ ንታሕቲ ወሪዶም ማለት እዩ። ጳውሎስን ሲላስን ግን ንላዕሊ ደይቦም። ነቶም ኣብ ቅድሚት ዘለኹም the privileged few ማለት እዩ። በዚ ገይሮም እዚኣ ትርእዩ ኣለኹም። እዚኣ ናይ ጳውሎስ መገዲ እያ። ናይ ባርናባስ መገዲ ናብ ቆጵሮስ ኣቢሉ ምስ ከደ ስለ ዘይንሰምዖ እንታይ ከም ዝገበረ ብድሕሪኡ ኣይነገሩናን ማለት እዩ። ስለዚ እታ ንሪኣ ዘለና እዚኣ ቁሩብ ሃይላይትስ ዓበይ ትረኣየኩም ኣላ ቅዱሳን። ይረኣየኩም ድዩ ቀይሕ ገለ መለታት ሕንጣጥ? እሺ፣ ሓራይ። በዚኣ ገይሮም ከይዶም። ሓንቲ ከተስተውዕልዋ ደልየ ዘለኹ ግን ኣብ ማእኸል ቂልቅያ ዝበሃል ዓዲ ኣሎ። ኣብዚ ከባቢ ምስ በጽሑ ግን ኣብ መንጎ ምስ በጽሑ ኣብ ገላትያን ኣብ ፍርግያን ከገልግል እንዳደለየ ከሎ ጳውሎስ መንፈስ ከም ዝዓገቶ መጽሓፍ ቅዱስ ይዛረብ። እዚ ኣብ ካልኣይ ሃዋርያዊ ጉዕዞኦም እዩ ማለት እዩ። ደሓር ከኣ ናብ ካልእ ዓዲ ክኸይድ ምስ ደለየ ከኣ እንደገና መንፈስ የሱስ ከም ዝኸልከሎ። ዋ፣ እንታይ ድዩ ተረኺቡ ኢሉስ ብለይቲ ደቂሱ ከሎ ይብለና መጽሓፍ ቅዱስ። በዓል መቄዶንያ ሰብኣይ ንዓ ናባና፣ ንዓ ናባና፣ ንዓ ናባና ክብል ከሎ እንታይ ይብል መጽሓፍ ቅዱስ? ራእይ እግዚኣብሔር ከኣ ንመቄዶንያ ኣቢሉ ከም ዝነገሮም ስለ ዝሓለፎ ኣብዛ ጉዕዞኦም እዚኣ ብዙሕ ኣብ ኤስያ ግዜ ከየጥፍኡ ኣንዊሖም ናብ መቄዶንያ ከይዶም ማለት እዩ። ኢየሱስ ጎይታ እዩ። ኣታ የሱስ ጎይታ እዩ። ሕሸኩም እብል መን ኢኻ ትብሎ ነቢ ምስግና። ስለዚ ናብ መቄዶንያ ከይዶም፣ ኣብ መቄዶንያ በዓል ፊልጲ፣ ተሰሎንቄ፣ በርያ፣ ገለመለታት ዝበሃላ ማሕበራትን ዓድታትን በጺሖም ተኺሎም፣ ብኡ ገይሮም እንደገና ናብ ኣቴንስ ወይ ከዓ ናብ ግሪክ መጺኦም፣ ኣብ ኩሉ ኣካያ ኣገልጊሎም፣ ዝተፈላለየ ማሕበራትን ዓድታትን ንበዓል ቆሮንጦስ ዘለዋ ማሕበራት ተኺሉ ክምለስ ከሎ ማሕበር ባሕሪ ቋሪጹ ናብ ኤፌሶን ክሮስ ገይሮም ማለት እዩ። ኣብዛ ግዜ እዚኣ ናይ ሓንቲ መዓልቲ ምስኡ ክልተ ሰባት ኣኪላስን ጵሪስክላን ዝበሃሉ፣ እታ ጵሪስክላ ሰበይቲ እያ፣ እቲ ኣኪላስ ሰብኣይ እዩ። ክልቲኦም ሚሽነርስን መተዓይቱን ነይሮም። ምስኡ መጺኦም ኣብ ኤፌሶን ገዲፍዎም። ቅድሚ ምኻዱ ግን ክሓልፍ ደልዩ ንሱ ናብ ሶርያ ኣቢሉ፣ ማለት ናብዚ ክመጽእ፣ ናብ የሩሳሌም እዩ ክመጽእ ደልዩ ደሎ። ንቑሩብ መዓልታት ግና ኣብ የሩሳሌም ጸኒሑ ነይሩ። ሕጂ ነዚኣ እየ ከረድኣኩም ደልየ፣ እዚ ኩሉ ዝብለኩም ዘለኹ ብጣዕሚ ጸባብ እያ ኣብኣ ተጻሒፋ ደላ። እንድሕር ዳ ርኢናያ ምዕራፍ 18 ጥቕሲ 20፣ ንሳቶም ብዙሕ መዓልቲ ምሳታቶም ክጸንሕ እንተለመንዎ ኸዓ ኣበዮም። ቁሩብ መዓልቲ ኣብ ኤፌሶን በጺሑ ነቶም ኣብኡ ዘለዉ ኣይሁድ ወንጌል ክርስቶስ የሱስ ክዛረቦም ጀሚሩ ማለት እዩ። በቲ መሃርኡን ኣብኡ ዘሎ ጸጋ ኣምላኽን ተመሲጦም ምስኦም ክጸንሕ እንተለመንዎ፣ ንሱ ኸዓ መብጽዓ ነይርዎ ስለ ዝኾነ ንየሩሳሌም ክበጽሕ፣ ብዘበልኩ ቢለ ኣበይ ክበጽሕ ኣለኒ ኢሉ፣ በዛ ትመጽእ ዘላ በዓል ብዘበልኩ ቢለ ኣብ የሩሳሌም ክበጽሕ ግባኣኒ ኢሉ ፈንጺጉ ወይ ከዓ ኣብይዎም ከይዱ ማለት እዩ። ስለዚ ኣብ ኤፌሶን በዛ ግዜ እዚኣ ኣብ ካልኣይ ሃዋርያዊ ጉዕዙ ብፍላይ ክምለስ ከሎ፣ ዑደት ገይሩ ክምለስ ከሎ፣ ኣብ ኤፌሶን መጺኡ ቁሩብ መዓልታት ጸኒሑ። ስለዚ ኣብዛ ግዜ እዚኣ ማሕበር ጀሚሩ ክንብል ቁሩብ ክስታይ ትገብረና እያ። ባት ሓዊ ግን ኣጉይዱ ኸይዱ። ካልኦት ሰባት ከዓ በዓል ኣኪላስን ፕሪስክላን ከዓ ምስኡ ነይሮም። ኢየሱስ ጎይታ እዩ። ካብኡ ዝነበሩ ቅዱሳን እውን ነይሮም። ንሳቶም ተኣኻኺቦም ማሕበር ቆይማ ካብዚኣ ግዜ እዚኣ ማለት እዩ። ኢየሱስ ጎይታ እዩ። ስለዚ ቁሩብ የከራኸር እዩ። ኣብ ካልኣይ ድዩ ሳልሳይ እያ ቆይማ ኢሎም ይከራኸሩ እዮም። ኣነ ክከራኸር ግዜ ከጥፍእ ኣይደልን እየ። ኣብ መጀመርታ ኣብ ካልኣይ ጉዕዝኡ ጀሚርዋ፣ ኣብ ሳልሳይ ጉዕዞ ከዓ ሰሪትዋ እብል ኣነ። ቅልል ዝበለ ትግርኛ። ኢየሱስ ጎይታ እዩ። ንስኹም ከዓ ከም ጥዕመኩም ትገብሩ። Thank you, thank you ወደይ። ኢየሱስ ጎይታ እዩ። ሕጂ ከተስተውዕልላ ደልየ ዘለኹ ግን ግብረ ሃዋርያት 18፣ 21፣ 22፣ 21፣ 22 ከነንብቦ ኢና። በቲ ዝመጽእ በዓል ብዘበልኩ ቢለ ኣብ የሩሳሌም ክውዕል ይግብኣኒ እዩ። ኣምላኽ እንተፈቐዶ ኸዓ ናባታትኩም ክምለስ እየ ኢሉ ተሰናበቶም። ካብ ኤፌሶን ከዓ ብመርከብ ከደ። ኣብ ቂሳርያ በጽሐ። ካብኡ ደይቡ ንማሕበር ሰላም ምስ በላ ኸዓ ናብ ኣንጾኪያ ወረደ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ነዞም ሰባት እዚኦም ኣብዩ ካብ ኤፌሶን ብግዲ ተገዳዲርዎም ከይዱ፣ ማለት ተዳፊኡ፣ ንሳቶም ለሚኖሞ እምቢ ኢሉ ከይዱ፣ ተሰናቢቱም ካብ ኤፌሶን ብመርከብ ከደ፣ ናብ ቂሳርያ መጸ። እዚኣ ቂሳርያ ናይ ፊልጶስ ትበሃል ወደባዊት ከተማ ኣብ ሰሜናዊ ክፍሊ እስራኤል ዘላ እያ። ፊልጲ ቂሳርያ። ብዛዕባኡ ግዜ ክዛረብ ኣይደልን እየ። መሊኡ ፊልጲ ደሎ። ፊልጲ ትበሃል ዓባይ ከተማ ኣላ፣ እዚኣ መጽሓፍ ተጻሒፍላ ደሎ። እዚኣ ግን ቂሳርያ ናይ ፊልጶስ ትበሃል። ፊልጶስ ኣቦ ኣሌክሳንደር ዘ ግሬት ብሽሙ ዘስመያ ከተማ እያ። ንጉስ ከሎ ግዝኣት ነይራ። ስለዚ፣ ኤኒወይ፣ ኢየሱስ ግና ጎይታ እዩ። ነይሩ ኢለኩም ዶ ሓቂ ኣቦ ኣሌክሳንደር ንጉስ ከሎ ኢለኩም? ኢየሱስ ግና ንዘለኣለም ንጉስ እዩ። ክብሪ ንኣምላኽና ይኹን። ስለዚ ኣብ ቂሳርያ በጽሐ፣ ካብኡ ደይቡ ንማሕበር ሰላም ምስ በላ ናብ ኣንጾኪያ ወረደ። ጥቕሲ 22 ብጣዕሚ ክትርእይዋ ደልየ ዘለኹ እዚኣ ክፍሊ እዚኣ እያ። ምንም ኣይተስምዕን እያ። ንየሩሳሌም ወሪዱ ኣብኡ ከም ዝጸንሐ ግዜ ከም ዘጥፍአ። ኣብዚኣ ግን መወዳእታ ናይ ካልኣይ ሃዋርያዊ ጉዕዞን ሳልሳይ ሃዋርያዊ ጉዕዞን ተጀሚሩ ኣሎ ኦልሬዲ። እዚኣ ከተስተውዕሉለይ ደልየ ዘለኹ። ኣይተርእን እያ፣ ጸቢቅኩም ተደይ መርሚርኩማ ማለት እዩ። ካብ ቂሳርያ ደይቡ ንማሕበር ሰላም ምስ በለ ናብ ኣንጾኪያ ወረደ ኢሉ ኣሎ። ንማሕበር ሰላም ምስ በለ ተባሂላ ደላ ናብ የሩሳሌም በጺሑ ማለት እዩ። ተረዳዲና ኣለና? ኦልሬዲ ቂሳርያ መጺኡ ኣሎ። ቁርብ እያ፣ ቀረባ እያ ካብ ቂሳርያ ናብ የሩሳሌም። ኣብኣ ኮይኑ ንማሕበር ሰላም ኢልዋ ብቐጥታ እታ ጥቕሲ ከይተወደአት ከላ ኣብ ኣንጾኪያ ተረኺቡ። እዚኣ ሳልሰይቲ መዋፈሪት ናይቲ ሚስዮናዊ ጉዕዞ እያ። ስለዚ ካብዚኣ ጀሚራ ሳልሳይ ሃዋርያዊ ጉዕዞኡ ይጅምር ጳውሎስ ማለት እዩ። ኢየሱስ ጎይታ እዩ። 22፣ ግብረ ሃዋርያት 18 ካብ 22 ጥቕሲ 23፣ ካብ ቂሳርያ በጽሐ፣ ካብኡ ደይቡ ንማሕበር ሰላም ምስ በላ ድማ ናብ ኣንጾኪያ ወረደ። ፈሊጠ እየ ደጊመያ ዘለኹ፣ ምኽንያቱ ኣብ ቂሳርያ ዘላ ደባዊት፣ እንታይ ኢለኩም ኣለኹ፣ ወደባዊት ከተማ ናይ እስራኤል፣ ኣብ ሰሜናዊ እስራኤል፣ ክፍሊ እስራኤል ዘላ ኮይና፣ ካብኣ ናብ ኢየሩሳሌም ሰላም ኢሉ እንደገና ተመሊሱ ናብ ኣንጾኪያ ማለት ናብ ሶርያ ኣቢሉ ደይቡ ኣሎ ሕጂ ማለት እዩ። እርድኡና። ከምቲ ማማ ሓጀር ድያ ትብሎ ዝነበር ደግፍ ኢየሱስ ጎይታ እዩ። ኣይሰማዕኩምን። ኢየሱስ ጎይታ እዩ። ተኻልእ ድሓን ኢለኩም እየ። ኣብኣይ ንተሓላለፍ። ሓያሎ ምሳታቶም ምስ ቀነየ ኸዓ ካብኡ ተበጊሱ ንኹላቶም ደቂ መዛሙርቲ እናጸናንዐ ኣብ ሃገራት ገላትያን ፍርግያን ዞረ። በብተራ እናዞረ፣ thank you። በብተራ እናዞረ ኣገልጊሉ ማለት እዩ። ኢየሱስ ጎይታ እዩ። ስለዚ ካብዚኣ፣ እዚኣ እታ ሳልሰይቲ ሃዋርያዊት ጉዕዞ እያ። ኣይረኣየናን እዩ ስለ ዝበልኩም ኣነ ክዛረብ እየ። እቶም ዝረኣየኩም ክረኣየኩም እዩ፣ እቶም ዘይረኣየኩም ከዓ ከይረኣዩ ዝኣምኑ ብፃን እዮም። ኣብዩስ ክትገብሮ ጠቕሲ ይደልን እየ፣ ካልእ መገዲ ስለ ዘየለ ጥራሕ። ድሓር ኣባላሽና ከይዱ ከይትብሉኒ። ጽሑፍ ኣቦቱ ኢየሱስ ጎይታ እዩ። ስለዚ፣ ገላትያ ነቶም ዝረኣየኩም ጥራሕ ክንተሓጋገዝ እንታይ ደኣ እሞ ክንገብር? ነቶም ዝረኣየኩም ጥራሕ እዚኣ ቀያሕ እንድሕር ዳ ርኢናያ ኣለና ሃዋርያዊት ጉዕዞ እያ። ውዒሉ ሓዲሩ ጳውሎስ ናብ ኤፌሶን መጺኡ ኣሎ። If you can see it። እዚኣ ቅድሚ ምኻዱ ክኸይድ ከሎ ብሃገራት ገላትያ፣ እዚ ቱርኪ ማለት እዩ። ኣብ ቱርኪ ምንም ዘየሎ ዝመስል ብዙሕ ግዜ ጳውሎስ ዝዘረሉ ምድሪ እዩ። ወንጌል ብሓይሊ ዝተሰብከሉ ሸውዓተ ማሕበራት ናይ ራእይ ዘለዋ ዝተቐመጣሉ ክቡር ክፍሊ ምድሪ እዩ። ስለዚ ደጋጊሙ ከይዱ ናብ ኤፌሶን መጺኡ። ኣብዛ ግዜ እዚኣ ከነንብቦን ዝደሊ ክፍሊ መጽሓፍ ቅዱስ ኣላ። ቅድሚ እዚኣ ምዃና ግን ኣብዚኣ ምስ በጽሐ በብተራ ኣብ ገላትያን ፍርግያን እናዞረ ከሎ እታ ጥቕሲ ኣብ ምንታይ ገዲፍናያ? እዚኣ ራእይለይ፣ እዚኣ ራእይለይ። እዛ ጥቕሲ እዚኣ ኣብ ምንታይ ወዲኣ ኣላ? ግብረ ሃዋርያት ንዓኹም ከይቆራረጽኩም ረኣይዋ ኣብ መጽሓፍ ቅዱስኩም። ግብረ ሃዋርያት 18 ጥቕሲ 22 23 ረኣይዎ። ከምዚ ይብል። 22 ኣንብብ ኣለኹ። ኣብ ቂሳርያ በጽሐ፣ ካብኡ ደይቡ ንማሕበር ሰላም ምስ በላ ኸዓ ናብ ኣንጾኪያ ወረደ። ሓያሎ መዓልታት ምስኦም ምስ ቀነየ ኸዓ ካብኣ ተበጊሱ ንኹላቶም ደቂ መዛሙርቲ እናጸንዐ ካብ ሃገራት ገላትያን ፍርግያን በብተራ ዞረ ኢሉ። እሱ ኣብኡ እንዳዘረ ከሎ፣ ጳውሎስ ኣብ ገላትያን ፍርግያን እናዘረ ከሎ፣ ሓደ ሊቅ ኣጶሎስ፣ 24፣ ዝስሙ ኣይሁዳዊ በዓል እስክንድርያ፣ ብጽሑፍ ከኣ ስልጡን ሰብኣይ ናብ ኤፌሶን መጸ። መገዲ እግዚኣብሔር ምሁር ነበረ። ጥምቀት ዮሃንስ ጥራይ ክንሱ ዝፈልጥሲ፣ ብመንፈስ መይቁ ብዛዕባ ናይ ኢየሱስ ይነግር፣ ኣጸቢቑ እውን ይምህር ነበረ። ንሱ ኣብ ቤት ጸሎት ብትብዓት ክምህር ጀመረ። ጵርስኪላን ኣኪላስን ምስ ረኸብዎ፣ ምስ ሰምዕዎ ኸዓ ወሲዶም መገዲ ኣምላኽ ኣጸቢቖም ኣረድእዎ። ናብ ኣካያ ክሓልፍ እንተደለየ ኸዓ እቶም ኣሕዋት ኣጸናንዕዎ። ነቶም ደቀ መዛሙርቲ ድማ ክቕበልዎ ጸሓፉሎም። ኣብኣ ምስ በጽሐ ኸዓ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። ኢየሱስ ንሱ ክርስቶስ ምዃኑ ብጽሑፋት እናርኣየ ንኣይሁድ ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ። ኢየሱስ ጎይታ እዩ። ከምዚኣቶም ዝኣመሰሉ ብብዝሑ ጸጋ ዝግለጹ ናይ ኣምላኽ ሰባት የድልዩና እዮም። እንተ መጺኦም ግና ኣይንቐትሎምን ኢና። እስኪ ኣይንቐትሎምን ኢና ንበል። ይርድኡና እቶም ሰለስተ። ኢየሱስ ጎይታ እዩ። ኣብ ቆሮንቶስ ከም እንረኽቦ ኣነ ደኣ እንታይ እየ፣ ጳውሎስ እንታይ እዩ፣ ኣጵሎስ ከ እንታይ እዩ? ጳውሎስ ተኸለ፣ ኣጵሎስ ከ ኣስተየ ዝተባህለ። እዚ ከም ዝሑል ማይ ንተኽሊ በብግዜኡ ዘርጠብጥብ፣ ኣብቲ እግሩ ዘስቲ፣ ዘዕቢ ናይ ኣምላኽ ሰብ እዩ ነይሩ። ብትምህርቲ ቃል ፍልጠት ኣምላኽ ዝተጠቕጠቐ፣ ንብዙሓት ከኣ መይቁ ዘረድእ ናይ ኣምላኽ ሰብ ነይሩ። ጳውሎስ ኣብ መንጎ ካልኣይን ሳልሳይን ሃዋርያ ጉዕዝኡ ንየሩሳሌም ከይዱ ከሎ፣ ንኤፌሶን ተንኪፍዋ ምስ ሓለፈ፣ በዓል እስክንድርያ ማለት ኣበይ እስክንድርያ? ግብፂ፣ ኣፍሪቃዊ። ሓውኹም እየ ዝብለኩም ዘለኹ፣ ተኣሜን። ኢየሱስ ጎይታ እዩ። ሕጂ ብኣሜን፣ ነቲ ኣድሓን ተደሊኹም እኮ ክትኣብይዋ ትኽእሉ ኢኹም። ኢየሱስ ጎይታ እዩ። እዋ። ናይ ሓውኹም ድላይኩም ክትገብሩ ትኽእሉ ኢኹም። ናይቲ ዓብ ሓውና ግን ኣሜን እያ። ክብሪ ንኣምላኽና ይኹን። ስለዚ እዚ ሰብኣይ እዚ መጺኡ እንታይ ይብለና? ብጣዕሚ እዩ ደስ ዝብለኒ ናይ ኣጵሎስ ነገር። የሞላ የሞቀው ነይሩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ከምዚ ይብል፣ ክደግሞ ደሊ እቲ ገለ ክፍሉ። ሓደ ሊቅ ኣጵሎስ ዝስሙ፣ he was a scholar። ሊቅ ዝብሎ መጽሓፍ ቅዱስና ስኮላር ማለት እዩ። And I would like to confess፣ ካብ ኤርትራውያን ሓደ ዝፈልጦ ስኮላር ኣሎ፣ ንሱ ኸዓ ፓስተር ይስሐቅ እዩ። He is a scholar፣ መምህር ኣይኮነን ንሱ፣ ናይ ብሓቂ ሊቅ እዩ። At least ዕድል ክትረኽቡ ከለኹም honor him። I'm telling you፣ ትሕትንኡ፣ ትግሃቱ፣ ተወፋይነቱ፣ መንፈሳውነቱ፣ ቅንዕንኡ፣ I so much respect him። ግዜ ተረኺብኩም ብዝረኸብኩምሉ ኣጋጣሚ ኣምልኽዎ ይበልኩምን፣ ኣኽብርዎ፣ ኣፍቅርዎ። Show him። ወላ ሓንቲ፣ he's dead፣ ብዙሕ ሪስፖንድ ኣይገብረልኩምን እዩ። Anyway ግን ጽቡቕ ተገበርኩም ንዓኹም ሕሸኩም ኢለ እዩ። ክብሪ ንኣምላኽና ይኹን። But he's a scholar ዶ፣ ህያብ ናይ ኣምላኽ ብጣዕሚ ዘተንስኦ፣ ብጣዕሚ ጸጋ ዘለዎ ናይ መሃራን መምህር ሰብኣይ እዩ። ስለዚ ኢየሱስ ጎይታ እዩ። ነዚ ኣሜን ክትብሉን ኢኹም ኣይኮነን? ሓደ ሊቅ ኣጵሎስ ዝስሙ ኣይሁዳዊ በዓል እስክንድርያ፣ ብጽሑፋት ከኣ ስልጡን ሰብኣይ፣ ናብ ኤፌሶን መጸ። መገዲ እግዚኣብሔር ምሁር ነበረ። ጥምቀት ዮሃንስ ጥራይ ክንሱ ዝፈልጥሲ፣ ብመንፈስ መይቁ ብዛዕባ የሱስ ክርስቶስ ኣጸቢቑ ይምህር ነበረ። ንሱ ናብ ቤት ጸሎት ብትብዓት ክምህር ጀመረ። ጵርስቂላን ኣኪላስን ምስ ሰምዕዎ ኸኣ ወሲዶም መገዲ ኣምላኽ ኣጸቢቖም ኣረድእዎ። ከምዚ ተረኺብካ መሊስካ ኢኻ ትድፍድፈሉ። ሰብ ደለይ፣ ኣታ ሰብ ደለይ ኢሉ ኺሮስ። ሓቂ ኣነሲ ብቕንኣት ልዕጥጥ ኢለ ግድስ ዘሎ ኮይነስ ምሻ ኣሎ። ኣሜን ገለ ክብል ሰብሲ ዝጽበ ገለ ማለት እየ። ክሞቆስ እደሊ፣ ክሞቆካ ከሎስ ክሞቆካ ጽቡቕ እየ ክብል ደሊ። ኩላህና መቸም ከምዚ ናተይ ኣይትኾኑን ኢኹም፣ ግን ኣትሊስት ምሻ ኣሎ ፍንሕኒሕ ኣብ ምድሪ ህያዋንሲ። ሃሌሉያ። ናብ ኣካያ ኸዓ ክሓልፍ እንተደለየ፣ እቶም ኣሕዋት ኣጸናንዕዎ፣ ነቶም ደቀ መዛሙርቲ ኸዓ ቀበልዎም፣ ጸሓፉሎም። ኣብኡ ምስ በጽሐ ኸዓ ነቶም ኣመንቲ ብጸጋ ኣምላኽ ብዙሕ ጠቐሞም። ኢየሱስ ንሱ ክርስቶስ ምዃኑ ብጽሑፋት እናረደ ናይ ህይወት ኣብ ቅድሚ ኩሉ ብግሁድ ኣጸቢቑ ይረትዖም ነበረ። እግዚኣብሔር ይባረኽ። ውሑድ ፕሪንስፕልስ ካብዚአን ክንዛረብ ንኽእል ኢና፣ ንሓልፎ ስለ ዘለና። እሱ ይኾነን ቀንዲ ትምህርትና። ኣጵሎስ ቅድም ብመንፈስ ዝሞቐ፣ ብናይ ቃል ኣምላኽ ፍልጠት ዝመልአ ሰብ ነይሩ። ግና ነቲ ናይ ክርስትና ወይ ከዓ ናይ ክርስቶስ፣ ብክርስቶስ ዝመጸ ሓድሽ ብርሃን ግን ኣርቲኩሌት ኣይገበሮን ነይሩ። ኣቃኒዑ ኣይፈልጦን እዩ ነይሩ። ሓድሽ እዩ ነይሩ። ብዛዕባ ዮሃንስ፣ ጥምቀት ዮሃንስ መጥምቕ ፈልጥ እዩ። ጽሑፋት ከዓ ኣጸቢቑ ዝፈልጥ። He was a scholar። ነቲ ብሉይ መጽሓፍቲ ብሉይ ኪዳንስ ኣጸቢቑ ይፈልጦ እዩ። ብርሃን ናይ ሓድሽ ኪዳን ግን ኣጸቢቑ ይተረድኦ ነይሩ። ምኽፋት ቃልካ የብርህ፣ ንገርህታት ከዓ እንታይ ይህብ እዩ? ጵርስቂላን ኣኪላስ ምስ ረኸቡ ከዓ ገገንጺሎም ከብርህሉ ጀሚሮም። ስለዚ ድሕር ደኣ ድበርሃሉ ረኺብካ ኣብርሃሉ እታ። ኢየሱስ ጎይታ እዩ። ኣጸቢቖም ኣረድእዎ ብለና። ክብሪ ንኣምላኽና ይኹን። ብጸጋ ብብዙሕ ፍልጠት ብብዙሕ ነገር ፈልጦም ነይሩ። ግን እዚኦም ሰባት እዚኦም they train an apostle actually። ክብሪ ንኣምላኽና ይኹን። ስለዚ ኣብ ህይወትካ ዘጋጥመካ ሰብ መን ምዃኑ ኣይትፈልጥን ኢኻ። ኣብ ሕቑፍኻ እግዚኣብሔር ትራስት ገይሩካ ዘሎ ሰብ ወይ ገይሩኪ ዘሎ ሰብ መን ምዃኑ ኣይትፈልጡን ኢኹም። ብግዚኡ ግና እግዚኣብሔር ይመስገን ነቲ ዘለና ጸጋን ዕድልን ተጠቂምና ከነኽብር ይግብኣና። ናይ ኣምላኽ መስገን። እዚ ክብል ከለኹ ብዛዕባ ደቅኹም ክዛረብ እፈቱ። ካብ ተዛረብካ፣ ካብ ሳዕሳዕኻ እንታይ ኢኻ ትገብር? ቋጻጸ። እግዚኣብሔር ሕድሪ ክህበና ከሎ ውሉድ ኣብኦም ዘቐመጦ ናይ እግዚኣብሔር ነገር ኣይንፈልጦን ኢና። ስለዚ በቲ ኣምላኻዊ ኣረኣእያ ክንርኢ፣ ኣጸቢቕና ኣርሒቕና ክንሓስብ፣ ናይ እግዚኣብሔር ኣጀንዳ ኣብ ህይወቶም ከም ዘሎ ተረዲእና ከነዕብዮም ይግብኣና እዩ። ሽግርና ክነግረኩም፣ ኮንትሮል ጌርናዮም ዶ ኣይገበርናዮምን እዩ ሕማምና። ብዝደለናዮ ኣትዮም ዶ ወፂኦም እዩ ሕማምና። ጥዑይ ሕማም ኣይኮነን። ከምቲ ኣምላኽ ዝደልዮም፣ ኣምላኽ ዝመደበሎም፣ ኣምላኻዊ ዕላማ ኮይኖም ክወፁን ክኣትውን ከ ንቐንእ ዶ? ኪኖ ባህልን ስርዓትን ኣብ መንጎ ዓበይቲ ክትረአ ከለኻ ዝመጽእ ዝዝረብ ነገርን ሓሊፍካ ናይ እግዚኣብሔር ነገር ኣብ ህይወቶም ኮይኑ ክሓልፍከ ትቐንእ ዶ? ትጽሊ ዶ? ትሓምም ዶ? ኢየሱስ ጎይታ እዩ። ክብሪ ንኣምላኽና ይኹን። እቲ ካልእ ግና እዚ ምስ ገበሩ በዚ ብኣያኸሎምን ክኸይድ ምስ ደለየ ኸዓ እንታይ እያ ትብል እታ ፅሕፍቲ? ኣጸናንዕዎ ምሽ ትብል ኣላ። ኣበርትዕዎ እያ ትርጉማ። ኣበራትዕዎ፣ ኢንካሬጅ ገይሮሞ። የስ፣ ጎ ኣሄድ፣ እግዚኣብሔር ምሳኻ እዩ፣ ክንጽልየልካ ኢና ገለ መለታት ኢሎሞ። ንጽልየልካ ኢና በልዎ ኣይተጻሕፈን። ኣበራትዕዎ ግን እንታይ እንታይ ኢሎም እዮም ኣበራቲዖሞ? ዝርዝር ኣነ ከሽርፋ ፈቲነ ማለት እየ። ዘየሎ ከይትዛረብ እየ። ኣብ መጽሓፍ ዘየሎ ከተላቕቡ ከለኹም ጡጡን መርፍን ከምዚ ቀደም ኣብ ዓድና ኣብዚ ዘመን እኮ ጽቡቕ እዩ። ጽቡቕ ኣርቲፊሻል ጌርካ ጭጉርኻ ከተተሓዞ ትኽእል ኢኻ። ሓቀይ እንታይ ኢኻ ትብሎ? እዚ ሰማያዊ ሓሪ ማዕተብ ገይረን ዘላግባ ነይረን፣ ምሽ ሓቀይ? ቪዚብል እዩ፣ ርኡይ እዩ። ከምኡ ጌርና ኣይነላቕቦ ቃል ኣምላኽ። ባዕሉ ዝሽረፍ ብናቱ መገዲ ዝዝርዘር ቃል እዩ። እግዚኣብሔር ይባረኽ። ጸሊም ፈትሊ፣ ሰማያዊ ፈትሊ ጌርኩም ኣይተላቕቦም። ሰብ ደየለይ። ሃሌሉያ። ዋው፣ ሃሌሉያ። ኢየሱስ ጎይታ እዩ። ካብ ምዝሓል ስምማቕ ሓይሽ ይኸውን። ክብሪ ንኣምላኽና ይኹን። ስለዚ እዚኦም ሰባት ጽሒፎም ድማ ኣተባቢዖሞ፣ ቅድም እንታይ ገይሮሞ? ኣሰልጢኖሞ። ካልኣይ ክኸይድ ተደለየ ኣበራቲዖሞ ወይ ከዓ ኣተባቢዖሞ። ሳልሳይ ከዓ መሰነይታ፣ እዚ እሙን ናይ እግዚኣብሔር ሰብ እዩ፣ ኣብ ዝኸደ ዘበለ ክቕበልዎ ነቶም ኣሕዋት ድማ መጽሓፍ መሰነይታ ከምቲ ዝግባእ ገይሮም ሬቨረንትሊ ብኣኽብሮት ሰዲዶሞ። ኢየሱስ ጎይታ እዩ። ኣጵሎስ ግና እንዳተማሃረ ከሎስ ስቲል ድማ ኣብ ምምስራት ምስቶም በዓል ጵርስኪላን ኣኪላስን ኮይኑ ጳውሎስ ዝገደፎም ሰባት ነታ ኣብ ኤፌሶን ዘላ እዚ ኩሉ ዘድልየኒ በዚኣ ጠንቃ ባይዘወይ ጵርስኪላን ኣኪላስን ሲ ከም በዓል ኣጵሎስ ዝኣመሰሉ እንኮላይ ከይተረፈ ኣብታ ከተማ የሰልጥኑ ነይሮም እዮም። እቲ ሓዊ፣ ነታ ጭራሮ ተንድድ ንእሽተይ ሓዊ ጳውሎስ ኣተናኺፍዎም ምስ ከደ ስቕ ኢሎም ኣጋሮም ኣጣሚሮም ኣይኮኑን ዝጽበዩ ነይሮም። ዕዮ ኣምላኽ ይዓዩ፣ ነቲ ዕዮኻ የቀጻጽልዎ ነይሮም። እግዚኣብሔር ይመስገን። ኣጵሎስ እውን እንተኾነ ብዙሓት ሰባት ይምስክር። ብዛዕባ ዮሃንስ ጥምቀት ጥራሕ እኳ ይፈልጥ ተነበረን፣ ብዙሕ ነገር ግና ብዛዕባ ክርስቶስ ክዛረብ ከም ዝጀመረ፣ ብፍላይ ከዓ ምስ ኣቕንዕሉ ኣቃኒዑ ክምህር ከም ዝጀመረ ኢና ንርኢ። እግዚኣብሔር ይመስገን። ስለዚ ጳውሎስ ሓዲግዎም ዝኸደ ኣብ ፍርግያን ገላትያን ከሎ፣ ዋ፣ ጽቡቕ ባ ወደይ፣ ኢየሱስ ጎይታ እዩ። ከሎ ከዓ በዓል ኣጵሎስ፣ በዓል ፕሪስቂላ፣ በዓል ኣኪላስ ኣብ እንታይ ይሰርሑ ነይሮም እዮም? ኣብ ኤፌሶን ማሕበር የቕንዑን ይውስኹን ነይሮም። እግዚኣብሔር ይመስገን። ክብሪ ንኣምላኽና ይኹን። ስለዚ ድማ ኣብ ሳልሳይ ሚስዮናዊ ጉዕዞ ብዛዕባ ማሕበር ኤፌሶን ኢና ንዛረብ ዘለና። ኣብዚኣ ስእሊ ክዛረብ እደሊ። ብድሕሪ እዚ ጳውሎስ ናብ ኤፌሶን መጺኡ። ምዕራፍ 19 ግብረ ሃዋርያት ክንሪኦ ኢና። ብድሕሪ እዚ ካብ ሃገራት ፍልግያን ገላትያን ጸኒሑ ናብ ኤፌሶን መጺኡ፣ ማለት ናብ ኤስያ፣ ንሳ ኸዓ ኣብ ኤስያ ትርከብ፣ ኣብ መንጎ በዓል ቂልቅያ ዝበሃላ ካልኦት ክስታይ ኣውራጃታት ኣለዋ። ሓሊፉ ናብ ኤስያ ማለት ናብ ኤፌሶን መጺኡ ጳውሎስ ማለት፣ እግዚኣብሔር ይመስገን። ኣብዚ ግዜ እዚ ኦልሬዲ እታ ማሕበር ኣብ ምዕባለ ትርከብ። ተጀሚራ ኣላ፣ በዓል እቶም ሰባት ከዓ የረማምድዋ ኣሎ ማለት፣ እግዚኣብሔር ይመስገን። ብድሕሪ እዚ ምዕራፍ 19 ግብረ ሃዋርያት ምሳይ ክትመጹ ደሊ ማለት እዩ፣ ግንጽል ከተብሉለይ። 19 ግብረ ሃዋርያት። ኮነ ድማ፣ ጥቕሲ 1፣ ኮነ ድማ ኣጵሎስ ኣብ ቆሮንጦስ ከሎ ናብ ኣካያ ክኸይድ እንተደለየ ኸዓ ኣጸናንዕዎ ትብል ኣንቢብና ነርና፣ ሓቀይ? እሺ፣ ሕጂ ግን ኣጵሎስ ኣብ ቆሮንጦስ ከሎ ትብለና ኣላ። ምዕራፍ 18 ጥቕሲ 27 ናይ መወዳእታ ጥቕሲ ናብ ኣካያ ከም ዝወረደ ወይ ከዓ ከም ዝተሳገረ ነግረና ኣሎ። ሕጂ ግን ኣጵሎስ ኣበይ ኣሎ እዩ ዝብለና ዘሎ? ኦኬ፣ እምበኣረይ እታ ኣካያ ወረዳ እያ፣ እታ ቆሮንጦስ ከዓ ከተማ እያ። ስለዚ ሓደ ነገር እዩ ዝዛረብ ዘሎ ማለት እዩ። ንሓማሸን ኣቢሉ ምስ ደየበስ ኣብ ኣስመራ ተራእዩ ማለት እዩ፣ ፅርብ ዝበለ። ኢየሱስ ጎይታ እዩ። ስለዚ ኣጵሎስ ኣበይ ከሎ እዩ ዝብለና ዘሎ? ኣብ ቆሮንጦስ ማለት ኣብ ኣካያ ከሎ ጳውሎስ ናበይ መጺኡ ይብለና? ናብ ኤፌሶን። ኣይተራኸቡን ማለት እዩ ብዛ ግዜ እዚኣ። እሺ፣ ስለዚ ጳውሎስ ኣብ ኤፌሶን መጺኡ ኣሎ፣ ኣጵሎስ ከዓ ኣብ ቆሮንጦስ ይሰርሕ ኣሎ ማለት እዩ። ሕጂ ከሎ በቲ ላዕለዋይ ሃገር ሓሊፉ ናብ ኤፌሶን መጸ። ሓያሎ ደቂ መዛሙርቲ ድማ ረኸበ እሞ፣ "ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም?" በሎም። ንሳቶም ከኣ፣ "ኣይፋልናን፣ መንፈስ ቅዱስ ከም ዘሎ እኳ ኣይሰማዕናን" ኢሎም መለሱሉ። ንሱ ኸኣ፣ "በየናይ ጥምቀት ደኣ ተጠመቅኩም?" በሎም። ንሳቶም ከኣ፣ "ብናይ ዮሃንስ ጥምቀት" በልዎ። ሽዑ ጳውሎስ፣ ዮሃንስ ብዛዕባ ብድሕሪኡ ዘሎ ዝመጽእ፣ ማለት ብክርስቶስ የሱስ ክኣምኑ ነቶም ህዝቢ እናነገረ ጥምቀት ንስሓ እዩ ዘጥመቐ በሎም። እዚ ምስ ሰምዑ ብስም ጎይታ የሱስ ክርስቶስ ተጠምቁ። ጳውሎስ ኢዱ ምስ ኣንበረሎም ከኣ መንፈስ ቅዱስ ናባታቶም ወረደ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከኣ ኩላቶም ኣስታት 12 ዝኣኽሉ ነበሩ። ኢየሱስ ጎይታ እዩ። እምበኣር ኣጵሎስ ኣብ ቆሮንጦስ ከሎ፣ ማለት ናብ ኣካያ ወሪዱ ከሎ፣ ጳውሎስ ናብ ኤፌሶን መጺኡ። ናብ ኤፌሶን ክመጽእ ከሎ እንታይ ይብለና መጽሓፍ ቅዱስ? ሓያሎ ደቂ መዛሙርቲ ረኺቡ ይብለና። በዓል ኣኪላስን ጵርስቂላን ወሲኽካ፣ ኣጶሎስ ዝመስከረሎምን ቀደም ዝረኸቦም ኣይሁድ፣ ጳውሎስ ክኸይድ ከሎ ኣብ ካልኣይ ሃዋርያዊ ጉዕዝኡ ክምለስ ከሎ ዝረኸቦን ወሳሲኽካ ሓያሎ ደቂ መዛሙርቲ ጸኒሖሞ። ንምንታይ ኣብ ካልኣይ ሃዋርያዊ ጉዕዝኡ ጀሚርዋ፣ ኣብ ካልኣይ ከኣ፣ ኣብ ሳልሳይ ከኣ ኣጽኒዕዋ ወይ ሰሪትዋ ዝብለኩም ሕጂ ክንዘራረበሉ ኢና። መጺኡ ምስ ረኸቦም ብዙሓት ደቂ መዛሙርቲ ርእይ ምስ ኣበሎምሲ፣ "መንፈስ ቅዱስ ዶ ተመሊእኹም?" ኢልዎም፣ ወይስ ተቐቢልኩም ኢልዎም። "ያ ኣይፋልናን፣ መንፈስ ቅዱስ ከም ዘሎ እኳ ኣይሰማዕናን" ኢልዎም። "እንታይ ኢኹም ትብሉ ዘለኹም? ብምንታይ ደኣ ተጠሚቅኩም?" ተበሎምሲ፣ "ብናይ ዮሃንስ ጥምቀት።" ወል ጽቡቕ፣ ናይ ዮሃንስ ጥምቀት ጌጋ ኣለዎ ኮንኩም ድብል ዘለኹ፣ ግን ሓደ ስቴፕ ተርፈኩም እዩ። ንሱ ኸኣ ኢሉ ምስ መሃሮም ብጎይታና የሱስ ክርስቶስ ተጠሚቖም፣ ምጥማቖም ጥራሕ ደይኮነስ መንፈስ ቅዱስ ተመሊኦም ከም ዝተነበዩን ብቋንቋታት ከም ዝተዛረቡን መጽሓፍ ቅዱስ ይነግረና። ሓቀይ ደ? ኢየሱስ ጎይታ እዩ። ስለዚ ረኣዩ፣ ስጋዕ ሕጂ መጀመርታ መባእታዊ ዝኾነ ብዛዕባ ፍልጠት ኣምላኽን ብዛዕባ ናይ ዮሃንስ ጥምቀትን እዩ ደሎ። እቲ መበቆላዊ ትምህርቲ ጥራሕ እዮም ዝፈልጡ ሰብ ኤፌሶን ማለት እዩ። ኣብዚ ግዜ እዚ ማለት ካብቶም ኣይሁድ ፍልይ ኢሎም ኣለዉ። ከም በዓል ኣጵሎስ መይቆም ኣለዉ። ኣጸቢቖም ግን ሸረኽረኽ ኢሎም ኣይፈልሑን ዘለዉ። ጳውሎስ ሓዊ ምስ ወሰኸላ ሸረኽረኽ ኢላ፣ ኩላ ብቋንቋታት ሸረኽረኽ ማለት ሓቂ ባብል ኣፕ ክገብሩ ጀሚሮም ማለት እየ። ኣታ ብሓንሳእ ዲና ዘለና፣ ኣታ ኮንኩም ኢኹም ኣታ። ኢየሱስ ጎይታ እዩ። ስለዚ ጳውሎስ ብዛዕባ መንፈስ ቅዱስ ምሂርዎም፣ ብስም ጎይታና የሱስ ክርስቶስ ተጠሚቖም፣ ከምዚ ኢሉ ጀሚሩ ማለት እዩ። ብድሕሪ እዚ ዝኾነ ንእሽተይ ነገራት ክንርኢ ኢና። እግዚኣብሔር ይመስገን። ኣብ ጥቕሲ 8 ምዕራፍ 19 ግብሪ ሃዋርያት ኣንብብ ኣለኹ። ግብሪ ሃዋርያት 19 ጥቕሲ 8። ኣብ ቤት ጸሎት ኣትዩ ኸኣ ብዛዕባ መንግስቲ ኣምላኽ እናነገሮም እናረድኦም 3 ወርሒ ብትብዓት ይዘራረቦም ነበረ። ሓያሎ ነዛ መገዲ እዚኣ ኣብ ቅድሚ ህዝቢ እናካፍኡ ምስ ተታረሩ፣ ምእማን ምስ ኣበዩን ግና ካባታቶም ኣግለሰ። ነቶም ደቂ መዛሙርቲ ፈልዩ ኸኣ ኣብ ጸጽባሕ ኣብ ቤት ትምህርቲ ጢራኖስ ኮይኑ ይዛረቦም ነበረ። ኢየሱስ ጎይታ እዩ። ብድሕሪ እዚ ይብለና፣ 3 ወርሒ ጳውሎስ እንታይ ገይሩ ይብለና? ኣበይ እዚኣ? ሲናጎግ ወይ ከዓ መቕደስ ናይ ኣይሁድ ኮይኑ ብዛዕባ እዚ መገዲ እዚ ብጽኑዕ የረድኦምን ይምህሮምን ጀሚሩ ማለት እዩ። እቶም ኦልረዲ ዝደሓንሉ በዓል ኣጵሎስ ሒዞሞ ዝጸንሑ፣ በዓል ኣኪላስን ጵርስቂላን ዘጽንሑሉ ቁሩብ ደቂ መዛሙርትን ካልኦት ከዓ ካብቶም ኣይሁድ ወሲኹን ብዙሓት ኣብዚሑ ክምህሮም ጀሚሩ። ብዛዕባ ክርስቶስን ብዛዕባ መንፈስ ቅዱስን ብዛዕባ እቲ ሓድሽ ኪዳን ዝኾነ ብርሃንን ከረድኦም ጀሚሩ ማለት እዩ። ኢየሱስ ጎይታ እዩ። ንሳቶም ድማ ብጣዕሚ ተመሲጦም እንዳተምሃሩ ከሎ፣ ብዙሓት ግና ብዛዕባ እዛ መገዲ እዚኣ ክከራኸሩ ጀሚሩ። እዛ መገዲ እዚኣ ተባሂላ ደላ ባይዘወይ ክርስትና ማለት እዩ። ስጋዕ እዚ ግዜ እዚ በዛ መገዲ እዚኣ ወይ እዛ መገዲ እዚኣ እንዳተባሃለ ዝፍለጥ ነቲ ክርስትና እዩ። ብሓጺሩ ሲ ክርስትያን ዝብል ሽም ሲ ከምቲ ንፈልጦ ሲ በዓል ጳውሎስ ኣይኮን ንሕና ክርስትያናት ኢሎም። እሶም ድዮም ከምኡ ኢሎም? እቶም ካልኦት ኣህዛብ እዮም ክጸርፍዎም ክብሉ ክርስቶሳውያን ኢሎም፣ ክርስቶሳውያን ኢሎሞም ማለት እዩ። ንሳቶም ከ ኣሜን ክርስቶሳውያን ኢሎም፣ ናይ ክርስቶስ ኢና ኢሎም። ክብሪ ንኣምላኽና ይኹን። ስለዚ ክርስትያናት ተባሂሎም ብዛዕባ እዛ መገዲ እቲ ሓፈሻዊ ዘራርባ ማለት እዩ። መናፍቕነት ትብልዎ ገለ ማለት እዩ። ካብኡ ግን the way, the people of the way, followers of Jesus እንዳተባሃሉ ፍለጡ ነይሮም ማለት እዩ። ብዛዕባ እዛ መገዲ እዚኣ ብዙሕ ክርክር ምስ ኮነ፣ ድሕሪ 3 ወርሒ ጳውሎስ ደኣኽልዎ ምስ ኣሰልጠነ ይብለና መጽሓፍ ቅዱስ፣ ባይብል ስኩል ጀሚሩ። ቤት ትምህርቲ ጢራኖስ ኣብ ዝበሃል ቦታ ፈልዩ ነቶም ደቂ መዛሙርቲ ፈላልይዎም ማለት እዩ። ኢቫንጀላይዝ ክገብር ድሕሪ ምጽናሕ ነዊሕ ግዜ ወንጌል ተዛሪቡ፣ ተዛሪቡ፣ ተዛሪቡ። ኩሉ ሻዕ ኣብኡ ይንበርን እዩ። ጸባ ጥራሕ፣ ማይ ጥራሕ፣ ጸባ ጥራሕ ኣይኮነን። ሕጂ ዕጽም ዝበለ፣ ፍልይ ዝበለ ክርስቶሳዊ ቅርጺ ዘለዎ፣ ስርዓትን ቅርጽን ዘለዋ ማሕበር ከቐውም እንተ ደኣ ኮይኑ፣ ነቶም ደቂ መዛሙርቲ ኣብ ባሕሪ ከይድካ ዓሳ ትገፍፍ፣ ምሽ ሓቂ? ኣምጺኻ ኸኣ ተጻርዮ። ስለዚ ከጻርዮ ናብ ገዛ ወሲድዎም። ቤት ትምህርቲ ጢራኖስ ዝተባህለ ናይ መጀመርታ ባይብል ስኩል ጳውሎስ ኣብ ኤፌሶን ከፊቱ። ቤት ትምህርቲ እዩ ነይሩ፣ ባይ ዘ ወይ። ኢየሱስ ጎይታ እዩ። ሓያሎ በታ መገዲ ኣብ ቅድሚ እናከፍኡ ምስ ተታረሩ፣ ምስ እማን ምስ ኣበዩን ግና ካባታቶም ኣግለሰ። ነቶም ደቂ መዛሙርቲ ፈልዩ ኸኣ ኣብ ጸጽባሕ ኣብ ቤት ትምህርቲ ጢራኖስ ኮይኑ ይዛረቦም ነበረ። ቤት ትምህርቲ ነይሩ፣ እሱ ኸኣ ኣብኣ ባይብል ስኩል ከፊቱ፣ ቸርች ከፊቱ ማለት እዩ ብሓጺሩ። ከምዚ መብዛሕትኡ ምንቅስቓሳት ከምኡ እዩ ዝግበር፣ ብፍላይ ኣብ ኣሜሪካ ገለ። ቸርችኻ ዓብይ ስጋዕ ትብለልካ ቤት ትምህርቲ ትካረ። ጳውሎስ ጀሚርዎ ኣብ ግብረ ሃዋርያት። ኢየሱስ ጎይታ እዩ። ኣብ ቤት ትምህርቲ ጢራኖስ ኮይኑ ይምህሮም ነይሩ ብለና። ክብሪ ንኣምላኽና ይኹን። ከምዚ ኢሉ ን2 ዓመት ከም ዝኸደ መጽሓፍ ቅዱስ ይነግረና። ኢየሱስ ጎይታ እዩ። ን2 ዓመት መጽሓፍ ቅዱስ እንድሕር ዳ ቀጺልና ርኢናዮ፣ ሓያሎ ኣብ ቅድሚኡ፣ ኣብ ቤት ትምህርቲ ጢራኖስ፣ ሶሪ፣ ነቶም ደቀ መዛሙርቲ ፈልዩ ኣብ ጸጽባሕ ኣብ ቤት ትምህርቲ ጢራኖስ ኮይኑ ይዛረቦም ነበረ። እዚ ኣብ ኤስያ ዝነበሩ ኩላቶም ኣይሁድ ጽንጽራውያን ነቲ ቃል ጎይታ ክሳዕ ዝሰምዕዎ 2 ዓመት ሙሉእ እናቐጸለ ኸደ። ኣምላኽ ከኣ ብኢድ ጳውሎስ ብዙሕ በበይኑ ዝኾነ ተኣምራት ገበረ። መኣረሚኡ ክዳኑ ካብ ዝባኑ ወሲዶም ኣብ ሕሙማት የንብሩ እሞ ሕማሞም ይሓድጎም፣ ርኹሳት መናፍስቲ ካባታቶም ይወጹ ነበሩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ያስፈልገናል እንደዚህ አይነት ቅባት። ኣምላኽ ይባረኽ። ስለዚ ጳውሎስ 2 ዓመት ነቶም ደቂ መዛሙርቲ፣ 2 years ባይብል ኮሌጅ ወይ ቸርች እስታብሊሽ ገይሩ ጳውሎስ ማለት እዩ። ስለዚ ብግቡእ ሰሪትዋ ማሕበር ኤፌሶን ዝብለኩም በዚ ኣብ ካልኣይ ሃዋርያዊ ጉዕዞ ክኸይድ ከሎ ማለት እዩ። ክሊር? ፓስተር ሄኖክ ኣንደርስታንድ ከም ዝብላ ማለት እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ጳውሎስ ነታ ማሕበር ኣጽኒዑ ከም ንኤፌሶን ገይሩ ኢንቨስት ዝገበረሉ ብግልጺ ኣብ መጽሓፍ ተጻሕፈልና፣ I don't know እንተልዩ፣ ብዙሕ ኣነ ኣይረኸብኩን ዘለኹ። 2 ዓመት ምስኦም ኮይኑ ቀጥቂጡ ትምህርቲ ወደ መዝሙር፣ ትምህርቲ ኣገልግሎት፣ ትምህርቲ ገለ፣ ትምህርቲ እንዳበለ ምሂርዎም ማለት እዩ። ከምኡ ጥራሕ ደይኮነ፣ ብዛዕባ እዚ ትምህርቲ እዚ ኣብ ኩላ ኤስያ፣ ኣብ ብሙላእታ ወረዳ እናተላብዐን እናቐጸለን ዝኸይድ፣ ኩሎም ኣይሁድን ጽርኣውያንን ብዛዕባ ግብሪ ኣምላኽን ብዛዕባ ምድሓን የሱስ ክርስቶስን ብዛዕባ እቲ ተጀሚሩ ዘሎ ምንቕናቕ ክርስትያናዊ እምነትን ኩሉ ሰብ ፈሊጡ የሱስ ጎይታ እዩ። ኣታ ሰብ ዶ ኣሎ እዩ፣ ኣብዚ ገዛ መሊኡ ኣሎ፣ መሊኡ። ቅንኣት ቤትካ በልዓን ዝብል ጽሑፍ ምሽ ኣሎ ሓቀይ? እሱ እየ ዝበልኩ። ክብሪ ንኣምላኽና ይኹን። I wanna see ከምኡ ምሽ ኣለኩም። እግዚኣብሔር ይባረኽ። ናብ ትምህርትና። ጳውሎስ እዚ ምስ ገበረ፣ ኣብ ብዘላ ኤስያ ኸኣ ትምህርቱ ምስ ተፈልጠ፣ ኩሎም ሰባት ድማ በዚ ጉዳይ ምስ ተናወጹ፣ ምስ ተገረሙ፣ ብድሕሪኡ ዝኾነ ነገር ኣሎ። እቲ ፍልይ ዘብሎ ግን ጳውሎስ ብዙሕ ተኣምራት እግዚኣብሔር ብገብር ነይሩ። ስቴሽን ገይርዋ እምበረይ ንኤፌሶን እንዳተንቀሳቐሰ ከኣ ወንጌል ሰቢኹ፣ ስጋዕ ኩላ ኤስያ እንዳኸደ ወንጌል የብጽሓሎም እዩ ነይሩ። ስለዚ ኩሎም ኣብቲ ዓዲ ዝነበሩ ሰባት ንጳውሎስ ይፈልጥዎ፣ እቲ መገዲ ይፈልጥዎ። ደሓረይ ደቂ ሓደ ሊቀ ካህን መን ይበሃል ኢልዎ መጽሓፍ ቅዱስ፣ ኣስቄዋ ዝበሃል፣ እቲ ትእምርቲ ናይ ጳውሎስ ምስ ሰምዑ፣ ንሓደ ጋኒን ዘለዎ ሰብኣይ፣ ትሕቲኣ ደላ ኣንብቦ፣ ኣብኣ ኣላ፣ ኣብኣ ኣላ። ንሓደ ጋኒን ዘለዎ ሰብኣይ በቲ ጳውሎስ ዝሰብኮ ክርስቶስ የሱስ ንገንሓካ ኣለና ኢሎም ክግስጽዎ ፈቲኖም ይብለና መጽሓፍ ቅዱስ። እቲ ጋኒን ዘለዎ ሰብኣይ ከኣ ተበራቲዑ ብጭቕጭቕ ኣቢሉ ከም ዝሰደዶም መጽሓፍ ቅዱስ ይዛረብ። ንኽልተ ካባታቶም ምሽ ትብል፣ ንኹላቶም እውን ከተስምዕ ትኽእል እያ ይብሉ እቶም ናይ ግሪኽ ተመራመርቲ። እሱ ንዓኹም እገድፎ ኣነ። ብዝኾነ ግን ንኽልተ እውን ይኣኽለኒ እዩ። ድዋኣ ዜሮ ኣልፍዕ ኣቢሉ ንኽልቲኣቶም ኣፋንይዎም ማለት እዩ። ክዳኖም ቀዳዲዱ፣ ስግኦም በጫጭቑ ፈንይዎም ማለት እዩ። ንጳውሎስ ዝፈልጦ፣ ንክርስቶስ ዝፈልጦ ንጳውሎስ ከኣ ኣይስሕቶን እዩ። ንስኻትኩም ከ እንታይ ዝኾንኩም ኢኹም ኢሉ ተማዒትዎም ኣለና መጽሓፍ ቅዱስ። ከምዚ ምስ ኮነ ግና ኩሉ ፍርሃት ከም ዝኾነ፣ ሓይሊ ኣምላኽ ኣብቲ ከባቢ ከም ዝተፈልጠ፣ ኣብ ከባቢ ኤፌሶን ዘለዉ ሰባት ኣብ ኣይሁድን ኣህዛብን ኣብ ክርስትያናትን ዓቢ ፍርሃት ከም ዝኾነ መጽሓፍ ቅዱስ ይዛረብ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። እዋ ኣይተዝሕሎ። ሰማዕ እታ ወዲ ብሉና ነይሮም ቀደም። ዲጓ ብሎ እታ ወዲ ይሕሞን ይብሉኻ ማለት እዩ። ነታ ትፈልጥዋ ጥራሕ ዛረብ ዘለኹ። ምስጢር ኢየሱስ ጎይታ እዩ። ኢየሱስ ጎይታ እዩ። ዋው፣ ሃሌሉያ። ክብሪ ንኣምላኽና ይኹን። I love this Jesus. ክብሪ ንኣምላኽና። ደስ ዝብለኒ በቃ ኣነ። እዚ ኸዓ በቃ ጋሻ ኣይክወንን እምበር ንዓኹም ንመጀመርታኹም እየ ምሽ ዝፈልጠኩም። በቃ የቄስ ጋሻ የለን ኢሎሞ፣ ግን ኣነ ከምኡ ደይኮንኩስ ኣብ መንጎ ኣሕዋት ግሽነት የለን። ኣምላኽ ይባረኽ። ክብሪ ንኣምላኽና ይኹን። ገገሊኡ ኸዓ ትዕገሱና ማለት እዩ ድሕሪ ዳ ደይጥዒምኩም። ክብሪ ንኣምላኽና ይኹን። ስለዚ ከምዚ ገይሩ ምስ ኮነ እዚኣ ከነስተውዕለላ ደልየ ኣለኹ። ተማዒቱ ድሕሪ እዚ፣ 17 ንብብ ኣለኹ፣ ምዕራፍ 19 ጥቕሲ 17። እዚ ነገር እዚ ኸዓ ኣብ ኤፌሶን ዝነብሩ ኣይሁድን ጽርኣውያንን ኩሎም ተፈልጠ፣ ንኹላቶም እውን ፍርሃት ወደቖም። ስም ጎይታ የሱስ ከኣ ተመስገነ። ካብቶም ዝኣመኑ ኸዓ ብዙሓት ነቲ ዝገበርዎ እናተኣመኑ እናነገሩን መጹ። ብዙሓት ጠንቆልቲ ድማ መጽሓፍቶም ኣኪቦም ኣብ ቅድሚ ኩሎም ኣንደድዎ። ዋግኡ እንተተጸብጸበ ኸዓ 50,000 ድሪም ኮይኑ ተረኽበ። ቃል ጎይታ ከምዚ ኢሉ ብሓይሊ ዓበየ በርትዐን። ኢየሱስ ጎይታ እዩ። ኣብ ምድርና ከምዚ ክርኢ ደሊ እታ ኣነታ ክርኢ ደሊ ኢየሱስ ጎይታ እዩ። ሃሌሉያ። ክብሪ ንኣምላኽና ይኹን። ይመጽእ ኣሎ መዓልትታት ናይ ወንጌል ሓይሊ ኣብ ምድርና ብሓይሊ ዝስበኸሉ፣ ሓይሊ ኣምላኽ ዝግለጸሉ። The days are coming። ኢየሱስ ጎይታ እዩ። ሃሌሉያ። I want to see these good days. ሃሌሉያ። ኢየሱስ ጎይታ እዩ። ጎይታ ክንርኢ ኢና ብዓይንና። ኣምላኽ ይመስገን። እቲ ንነመናት ዝነባዕናዮ ኣምላኽ ካሕሳ ክበና። ክብሪ ንኣምላኽና ይኹን። ኣብ ምድርና ፈውሲ ክመጽእ ጎይታ ይባረኽ። ሓይሊ ወንጌል ክስበኽ እዩ ኣብ ምድርና። ኢየሱስ ጎይታ ምዃኑ ኣብ ኩሉ ክእመን እዩ። ሓይሊ ወንጌል ኣብ ምድርና ክስልጥን እዩ። ክብሪ ንኣምላኽና ይኹን። ሃሌሉያ። ሃሌሉያ። ኢየሱስ ኣይገድፈናን እዩ። ዘን መዓልትታት እዚአን ክርኢ ናፍቓነ። ኢየሱስ ጎይታ እዩ። ሃሌሉያ። ዝነድድ ተሎ ቁርባበሻ ገለመለታት ተንኮበት ኢየሱስ ጎይታ እዩ ክነድድ። ኢየሱስ ብሓይሊ ክንገር ክስበኽ፣ ስልጣኑ ክዝንቶ፣ ሰባት ክእመኑ ክፈርሑ ክርዕዱ ክበዓዱ። እግዚኣብሔር ይባረኽ። ኢየሱስ ጎይታ እዩ። ሃሌሉያ። I love this Jesus anyway. If you're offended, I am not gonna worry about that. ክብሪ ንኣምላኽና ይኹን። ኢየሱስ ጎይታ እዩ። ጎይትነቱን ሓይሉን ሎሚ እውን ኣይደኸመን። ክብሪ ንኣምላኽና ይኹን። ሃሌሉያ። እዚ ምስ ኮነ ጥቕሲ 21፣ እዚ ነገር እዚ ምስ ተወደአ ጳውሎስ ብመቄዶንያ ብኣካያን ሓሊፉ ናብ የሩሳሌም ክኸይድ ብመንፈስ ሓሰበ እሞ ካብኡ ምስ በጽሖ ንሮሜ ድማ ክሪኣ የድልየኒ እዩ በለ። ክልተ ካብቶም ደገፍቱ ጢሞቴዎስን ኣርስጦስን ናብ መቄዶንያ ሰደዶም። ንሱ ግና ኣብ ኤስያ ሓያሎ ወርሒ ጸንሐ። ኢየሱስ ጎይታ እዩ። I love this portion. ሃሌሉያ። ኢየሱስ ስሙ ይባረኽ። ሃሌሉያ። እስኪ ንኣምላኽ ክብሪ ክንህቦ ኢና ሓንሳእ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ክንጽሊ ኢና። ጎይታ ይባረኽ። ሃሌሉያ። ኢየሱስ ጎይታ እዩ። ሓጺር ጸሎት እስከ ክንጽሊ ኢና። እግዚኣብሔር ይባረኽ። እዘን ናይ ብርሃት መዓልታት ኣብ ዓድና ክመጽእ ክንርኢ። ጎይታ ይባረኽ። ወንጌል ኣብ ምድርና ብሓይሊ ክስበኽ። ሃሌሉያ። ሓይሊ ኣምላኽ ክገሃድ። ሃሌሉያ። ኣርዑት ክስበር። ሃሌሉያ። ጸልማት ክግፈፍ። ሃሌሉያ። ክርስቶስ ክነግስ። ሃሌሉያ፣ ሃሌሉያ። ማሃዶ ዤጋሃዶ ቬሃዶሳይ። ሃሌሉያ። ራስኮቫዲያ ማሃዶ ጀፓ ሸንቶ ጎቮርዶስ የሚያ ኤይ ካድሮሴ ለቬርዳ ባሃንዶሳ። ኢየሱስ ስምካ ይባረኽ። ጎይታ ኢኻ ጎይታ ንብለካ ኣለና። ኣብ ምድርና ጎይታ ኢኻ ንብለካ ኣለና። ኣብ ልዕሊ ሓያላት ሓያል ኢኻ ንብለካ ኣለና። ንእመነካ ኣለና ጎይታ የሱስ። ሃሌሉያ። ስልጣንካን ዕብየትካን ይረአ። ግርማ ሞገስካ ይገለጽ ጎይታ። ኣርዑት ካብ ምድርና ይሰበር። መርገም ይገልበጥ። ድኽነት፣ ከንቱነታት ይገልበጥ። ኢየሱስ። ሃሌሉያ። ሮሆዳ ማሸቨ ሃዶ ሰፓ ሮፓንዶ ሲካትራ ቨዲሃ ለይ ካድሮ ፓንዶ ጀቬ ድሮሸፓ ሹቫዶ ሳካትሮ ቬዳ ሃሞ ሸቬ። ኢየሱስ፣ ሃሌሉያ። ኢየሱስ ስምካ ይባረኽ። ሃሌሉያ። እስከ ንባርኮ ነዚ ጎይታ እዚ። ሃሌሉያ፣ ሃሌሉያ። ኣይተጣቕዑ፣ ባርኽዎ ግና። ድምፅኹም ልብኹም ኣልዒልኩም እግዚኣብሔር። ሃሌሉያ። ኢየሱስ ስም ይባረኽ። ሃሌሉያ። ማሃስቶቮሮዶ ሰካድሬቫ። ክብሪ ንስምካ ይኹን ጎይታየ። ፈውሲ ስለ ዘለካ፣ ስለ ዘይተወደአ ጸጋኻ ንምድርና ስለ ትበጽሖ ንርኢ ኣለና ጎይታ። ሰናይ መዓልትታት እግዚኣብሔር ንርኢ ኣለና ጎይታ። ሃሌሉያ። ጽቡቕ መዓልትታት ንርኢ ኣለና እግዚኣብሔር ንምድርና ብወንጌል ትጥልቕለቐሉ እግዚኣብሔር፣ ናብ ወንጌል መናሃርያ ትኾነሉ ምድርና እግዚኣብሔር፣ ድኽነትና፣ ሕሰምና፣ ውርደትና እግዚኣብሔር፣ እግዚኣብሔር ምንክርታትና ዘብቅዓሉ ዘመን ይመጽእ ስለ ዘሎ፣ ናይ ፈውሲ መዓልትታት ኣብ ቅድሜና ስለ ዘሎ። ሹባሃዶ ሳካዳይ ራው ካድሬ ማሃዶ ሲፓ ሎስቶቫ ግሬዳማ ሹቫዲያሱ። ንባርኸካ ኢና የሱስ። ሃሌሉያ፣ ሃሌሉያ። Thank you, Jesus. Hallelujah. We love you, Jesus. ማሃዱሻ ሸሃዱቫ ሸይ ካሃዱሁባ ሸይ ካሃዱሁባ ሸይ ካሃዱሁባ ሸይ ካሃዱሁባ ስቶ ማስቶ ገብሬዳስ። ተባረኽ ኢየሱስ። We love you, Jesus. በጃኻ ተገለጽ ኣብ ምድርና ጎይታይ። ፈውስኻን ሓይልኻን ይገለጽ። ተገለጽ ኣብ ዘመንና እግዚኣብሔር። ተገለጽ ኣብ ህይወትና ጎይታይ። ተገለጽ ኣብዚ ማሕበር እግዚኣብሔር። ተገለጽ ኣብዚ ከተማ ጎይታይ። ሓይልኻ ይገለጽ እግዚኣብሔር። ተገለጽ ክብርኻ። ፍርሓትካ ዘምጽእ ሓይሊ እግዚኣብሔር። ክንፈርሓካ ዝገብረና ጎይታይ፣ ካብ ከንቱነታት ዝፈልየና፣ ካብ ውርደት ዝፈልየና እግዚኣብሔር፣ ዘጽርየና፣ ዘጸብቐና፣ ክንስዕበካ ዝገብረና። ክብሪ ንስምካ ይኹን። ሃሌሉያ። ፖስታ ግሬዳ። ሃይ! ሃሌሉያ! ኢየሱስ ስምካ ይባረኽ። ሃሌሉያ። ሆ ሩሽታ ሻቫ ካትሮ ቬትራስ። ሽምካ ይባረኽ። ብሽም የሱስ ንባረኸካ። ሃሌሉያ። You may be seated. ሃሌሉያ። ሹ ሃላብራዳሲ። ምግልጋል ነዚ የሱስ ዝጥዕም እዩ። ሃሌሉያ። እዚ ነገር እዚ ምስ ተወደአ ጳውሎስ ብመቄዶንያ ብኣካያን ሓሊፉ ናብ የሩሳሌም ክድይብ ብመንፈስ ሓሳብ ሓሰበ እሞ፣ ኣብኡ ምስ በጻሕኩ ድማ ንሮሜ ክሪኣ የድልየኒ እዩ በለ። ክልተ ካብቶም ደገፍቱ ጢሞቴዎስን ኤርስጣርኮስን ናብ መቄዶንያ ሰደዶም፣ ንሱ ግና ኤስያ ሓያሎ ወርሕታት ጸንሐ። ኢየሱስ ጎይታ እዩ። ብጣዕሚ ልቢ ኢልኩም ክትሰምዑ ንደሊ ነዛ ክፍሊ እዚኣ። እዚ ምስ ተወደአ ኢሉ ኣብ ኤፌሶን ክጸንሓሉ ዝነበረ ግዜ ምስ ተወደአ ግና ብመንፈስ፣ we need that ኣሕዋተይ። ብሃሰሰ ለባም ምኻድ እግዚኣብሔር የብቅዕ ኣብ ህይወትና። Deliver us, Holy God. ብምኽርኻ ክንመላለስ መንፈሳዊ ቅኒት ክህልወና እግዚኣብሔር፣ ብመገድኻ ክንኣትን ክንወፅን ሓሳብካ ካብ ርሑቅ ከነስተውዕሎ ኣምላኽ ሰማይ ንባርያኻ ደግፎ፣ ነዞም ኣሕዋተይ ከዓ ደግፈና። ኣቦ ርድኣና ጎይታ ክብሪ ብሽም የሱስ። ጎይታ ይባረኽ። ኣስተውዕሉ ኣሕዋተይ። ኣብ ኤፌሶን 2 ዓመትን 3 ወርሕን ዝኣክል ጸኒሑ ኣሎ። እዚ ምስ ተወደአ ግን ኢሉ ክኸይድ ከም ዘሎ ሓሲቡ መዲቡ ኸዓ። እዚ ምዃኑ ግን ድሕሪኡ ዝኸውን ነገር ስለ ዝነግረኩም እየ። ከምኡ ግን ጥራሕ ደይኮነስ እንታይ ኢሉ? ናብ ሮሜ ኸዓ ክኸይድ ብግዲ የድልየኒ ኣሎ ኢሉ። ኩሉ ብመንፈስ ኮይኑ ይዛረቦ ዘሎ። ኣብ ልቡስ ኣምላኽ ሓሳብ ኣቐሚጡሉ። ምስ ኣምላኽ ምምካርሲ ክንደይ ጥዕም እዩ። ሓሳብ ኣምላኽ ቅኔትካ ክኸውንሲ ክንደይ ጥዕም እዩ። ልብኻ ዝሓስቦ ናይ እግዚኣብሔር ሓሳብ ክኸውንሲ ክንደይ ጥዑም እዩ። ዳዊት ወዲ እሰይ ዝኸም ልበይ ሰብኣይ ረኸብኩ ዝብሎ ጽሑፍሲ፣ I love this Paul። ኩሉ ነገሩ ንኣምላኽ ዝነብር ናይ ኣምላኽ ነገር ዝርዳእ እዩ። ኢየሱስ ጎይታ እዩ። እዚ ምስ ተወደአ ቀጺልና ከነንብብ ኢና። እሱ ወዲኡ ኣሎ ምሽ? ስምዑ ሕጂ። በቲ ቅነት ኸዓ ብዛዕባ እዚ መገዲ ብዙሕ ዕግርግር ኮነ እብለና። ጳውሎስ ካብ ኤስያ ክወፅእ ቆሪፁ እዩ። ካብ ኤፌሶ። ስለዚ ድማ ናብ መቄዶንያ ነቶም መዓይቱ ክልተ ኣፋኒዎም። እሱ ግና ቁሩብ መዓልታት ደንጉ ይመስለኒ። ብድሕሪኡ ብዛዕባ እዚ መገዲ እዚ ብዙሕ ዕግርግር ኮነ ብለና። ካብዚኣ ትጅምር እምበኣር ናይቲ ሰብኣይ ናይ ዲሜጥሮስ ማለት እዩ። በቲ ቅነት ድማ ብዛዕባ እዚ መገዲ ብዙሕ ዕግርግር ኮነ። ዲሜጥሮስ ዝበሃል ሓደ ንኣርጤሜስ ዝኸውን መቕደስ ብሩር ዝሰርሕ ኣንጠረኛ ኸዓ ነቶም ኣንጠረኛታት ብዙሕ የርብሖም ነበረ። እዚ ነዞም ዕዮም ድማ ብዕዩ ዝሓብርዎ ኣኪቡ ኸዓ ከም ዝበሎም ኢሉ ይቕጽል። ካብዚኣ ጀሚራ ዳርጋ መወዳእታ ስጋዕ መወዳእታ ወይ ምዕራፍ 19 ኣብ ከተማ ኤፋሶን ብሰንኪ ኣርጤማስ ዝኾነ ዕግርግር እዩ ዝዛረብ። ተረዳዲእና ዘለና? ጳውሎስ ብድሕሪ እዚኣ ኣብኡ ኣይቀጸልን ኣብ ኤፌሶን። ሲምፕሊ እዚኣ ከረዳእኩም ደልየ። ጳውሎስ ብዕግርግር ይወፅእ። ብዕግርግር ይወፅእ ጳውሎስ? ትሪክ እያ። ኣስተውዕሉ። ጳውሎስ ብዕግርግር ወፂኡ፣ ብዕግርግር ድዩ ወፂኡ? ኣቐዲሙ ምኽሩ ተቖሪጹ እዩ። ኣብ ወጻጽኡ ግን ብዕግርግር ዝወፀ ክመስል ይኽእል እዩ። ብርግጽ ብዕግርግር ይወፂኡ። ኣብኡ ክጸንሐሉ ዝነበረ ምዱብ ምኽሪ ኣምላኽን ናይ እግዚኣብሔር ሓሳብን ግን ተወዲኡ ኣሎ። This amazes me. ኣቐዲሙ ጳውሎስ ምፍላጡ፣ ተሰዲዱ ጥራሕ ደይ ምውፁ፣ ብናዕቢ ጥራሕ መከራ ደሪኽዎ ጥራሕ ደይ ምውፁ፣ ከምዚ ናህናሲ ሽግር ከብኪብዎ ጥራሕ ደይ ምኻዱስ ደስ ዝብለኒ። ኢየሱስ ጎይታይ፣ I wish ኣምላኽ እዚ ዓይነት ብርሃን ተዝህበኒ። I really yearn ናይ እግዚኣብሔር ነገር ኣሕዋተይ። I think ብዛዕባ ሎም መዓልቲ ንዓይ ድየ ዝዛረብ ዘለኹ ንዓኹም ኣይፈልጥን እየ ዘለኹ። ናይ ብሓቂ እየ ዝብለኩም ዘለኹ። ብጣዕሚ ቅንኢኒ እዚ ናይ ጳውሎስ ናብራን ኣገልግሎታትን። እግዚኣብሔር ይባረኽ። ሃሌሉያ። ስለዚ ብድሕሪ እዚ ዕግርግር ኮይኑ ብድሕሪ እዚኡ እቶም ኣሕዋት ናብቲ ዋዕላ ናብቲ ጓይላ ዝግበረሉ ቦታ ከይመጽእ ዝነገርዎ እንድሕር ደኣ ኣብ መወዳእታ ክፍሊ እቲ ጽሑፍ ርኢናዮ። ጥቕሲ ምዕራፍ 19 ጥቕሲ 39 ኣንብብ ኣለኹ። እቲ እተልዕልዎ ዘረባ ከዓ ንስኻትኩም ነገር እንተኾይኑ ኣብቲ ስሩዕ ዋዕላ ይቋረጽ። በዚ ዕግር እዚ ግን እንምልሶ ምኽንያት ስለ ዘይብልና በዚ እኳ ዘሎ ሎሚ ኩሉ ታዕታዕ እኳ ከይንኽሰስ ንፈርህ ኢና። ከምዚ ኢሉ ከዓ ነቲ ኣኼባ ኣህዶ። እዚ ናይታ ከተማ ሜር እዩ። ተረዳዲእና ኣለና። ዋዕላ ኣለዎም፣ ሕጊ ኣለዎም፣ ስርዓት ኣለዎም፣ ሜር ኣለዎም። ኣብ ትሕቲ ግዝኣት ሮማ እትመሓደር ከተማ ኢለኩም ኣለኹ። ሮማ ኣብ ላዕሊ ኮይኑ ቄሳር ዘመሓድሮ ኮይኑ ናይታ ከተማ ኣመሓዳሪ ከዓ ብርእሱ ጸብጻብ ዝህብ ኮይኑ በቲ ጳውሎስ ዝገበሮ ዝሰበኾ ስብከት ኣብታ ከተማ ብዛዕባ ዓባይ ኣርጤማስ ዓቢ ምንዋጽ ስለ ዝኾነ ናዕቢ ስለ ዝተፈጥረ ኣብታ ከተማ ብዙሕ ኣሽሓት ህዝብታት ኣርጤማስ ዓባይ እያ ኢሉ ስለ ዘውረየ እቲ ናይታ ከተማ ከንቲባ ከህድኦ ኢሉ ዝተዛረቦ ዘረባ እዩ። ምዕራፍ 20 ከምዚ ኢሉ ጅምር። ሽዑ ነጊረኩም ነይረ ገዛ ከይድኩም 18ን 19ን ክትነፍዑ ዶ ኾንኩም? እዋ። 20 እቲ ታዕታዕ ምስ ዓረፈ ጳውሎስ ነቶም ደቂ መዛሙርቲ ጸዊዑ መዓዶም ተሰናቢትዎም ከዓ ናብ መቄዶና ከይድ ነቐለ። Period. I love that. ኣኪቡ time to depart፣ ግዜ ምስንባት ኣኺሉ ኢሉ ምዒድዎም ከይዱ። ውዕል ኣጽኒዑ ንማሕበር ኣምላኽ ከመይ ክገብሩ ከም ዘለዎም መኺርዎም ከይዱ። ኢየሱስ ጎይታ እዩ። ኣሜን በሉ ዋላ ህድእ ኢልኩም። ኢየሱስ ጎይታ እዩ። ክብደት ዘለዎ ክቡር ሽም ኣሕዋተይ፣ ጣዕሚ ዘለዎ ግሩም ሽም እዩ። ፈውሲ ዝኸውን ሕያዋይ ሽም እዩ። ክብሪ ንኣምላኽና። ጸዊዑ መዓዶም ተሰናቢትዎም ናብ መቄዶንያ ከይድ ነቐለ። ብዙሕ ቃልና መዓዶም ከዓ ነቲ ሃገር ዘይርዋ ናብ ጽርኢ መጸ። ጽርኢ ማለት ግሪክ ማለት እዩ፣ ኣተንስ ማለት እዩ። ኦኬ፣ ጽርኢ ዝበሃል ብምሉእ ግሪክ እዩ። ኣካያ ትበሃል ሓንቲ ወረዳ እያ። ስለዚ ናብ ሃገራት ግሪክ ወይ ከዓ ናብ ጽርኢ ከይዱ ማለት እዩ። እንዳዞረ በቲ ሃገር ገይሩ ከይዱ ማለት እዩ። ኣብዚኣ ኢና ንርኢ ዘለና። ነቶም ኣብ ቅድሚት ዘለኹም ዝተዓደልኩም በዛ ቀያሕ መገዲ ገይሩ ኮለል ኢሉ መጺኡ ማለት እዩ ናብ ግሪኽ። ኢየሱስ ጎይታ እዩ። ቁሩብ ክውስኸላ ዝደለኹ ነገር ኣላ፣ ንዓ ተዛሪብና ናብ ምውዳእ ኣቢልና ክንከይድ ኢና። ክብሪ ንኣምላኽና ይኹን። ኣብ 3 ወርሒ ምስ ገበረ ኸኣ ናብ ሶርያ ብመርከብ ክኸይድ ሓሲቡ፣ ብዙሕ ቃል እናገሮም ከኣ ኣብ ሃገር እናዞረ ጽርኢ መጸ ኢልና ምሽ? ጥቕሲ 3 ኣንብብ ኣለኹ፣ 20። ኣብኣ 3 ወርሒ ምስ ገበረ ኸኣ ናብ ሶርያ ብመርከብ ክኸይድ ሓሲቡ ከሎ፣ ኣይሁድ ውዲት ስለ ዝገበርሉ ብመቄዶንያ ገይሩ ክምለስ ምስ ቆረጸ፣ ክሳዕ ኤስያ እኒ ሶስጳጥሮስን ወዲ ጢሮስን በዓል ቤሮዮን እስጠርቆስን ስርክንዶስን ሰብ ተሰሎንቄ ጋዮስን በዓል ደርቤን ጢሞቴዎስን ካብ ኤስያ ኸኣ ጢኪዎስን ጥሮፊሞስን ኣሰነይዎ። This is very important። ኣብዚ ዘለዉ ኩላቶም ኣገልገልቲ እዮም። ካብ ኤስያ ዝኾኑ መገላግልቲ እዮም። ነቶም ኣብዛ ቅድሚት ዘለኹም፣ ኣብዚኣ ኤፌሶን ነይሩ፣ ነቲ ሃገር ዜርዋ። እዚ ኤስያ በሃል ኢለኩም ኣለኹ። እዚ ኤስያ፣ ኤ ኣላ ኣብዚ፣ ኤስ ኣብዝላ፣ ኣይ ኣብዝላ፣ ኣይ ኤ ኣብዝላ። ኤስያ ዝበሃል እዚ ዜሩ ብጦርኣስ ገይሩ ነቲ ሃገር ዜርዋ ናብ ጽርኢ መጺኡ። ጽርኢ ማለት እዚ ማለት እዩ፣ ግሪክ ብምሉኡ ማለት እዩ። ኣካያ ትበሃል ኣብ ቆሮንጦስ ዘላ ተኸባያ፣ መቄዶንያ ኣሎ፣ ካልእ እውን ኣሎ፣ ካልእ ሓደ ስቴት ኣብዚ ኣሎ። እግዚኣብሔር ይመስገን፣ ነዚ ኩሉ ዜርዎ ምስ መጸ ክምለስ ደልዩ፣ ብመርከብ ገይሩሲ በዚ ገይሩ ከምዚ ገይሩ ክሮስ ክገብሮ ደልዩ፣ ስትሬት ማለት እዩ። ኣይሁድ ምኽሪ ስለ ዝመኸሩሉ ግን ቤን ተመሊሱ ይብለና መጽሓፍ ቅዱስ፣ እንደገና ንኣካያ ደይቡ ማለት እዩ፣ ናብ መቄዶንያ ደይቡ ማለት እዩ። በዚኣስ እዚኣ ዳብል ሌን እያ። እንደገና ተመሊሱ ንድሕሪት ከይዱ ማለት እዩ። ብወሰን ወሰን ባሕሪ ገይሩ፣ ብምድሪ ምድሪ ገይሩ እንደገና ዜሩ ተመሊሱ። ኣብ ጥሮኣስ ምስ መጸ ግን ኤክስፕረስ ክኸይድ ደልዩ ጳውሎስ። ናብ ጥሮኣስ ምስ መጸ ኤክስፕረስ ክኸይድ ምስ ደለየ፣ እዚኣ ኩልኹም ትፈልጥዋ። ኣብ መሊጦስ ትበሃል ደሴት ኮይኑ ነቶም ናይ ኤፌሶን ዘለዉ መራሕቲ ጸዊዕዎም ኣለና መጽሓፍ ቅዱስ። This is very important። ኣብታ ቀዳመይቲ ምዒዱ ሸይሙሎም ገለመለታት ከይዱ እዩ። ብድሕሪ እዚ ግን ኣብ ምዕራፍ 20 ከይድኩም ኣንብብዎ። ዜሩ ክምለስ ከሎ ኣብ ኤፌሶን ንምእታው ግዜ ስለ ዘይነበሮ ኣብታ ወደባዊት ከተማ መሊጦስ ዝተባህለት ኣብኣ ጸዊዕዎም። ትገርመኒ ግን ነብሶም ግዲ ነጊርዎም ኮይኑ ኣብዛ ጉዕዞ እዚኣ ብዙሓት ኣገልገልቲ ዜሮም ካብ ግሪክ ማለት ካብ ኣቴንስ ዜሮምሲ ምስኡ ስጋዕ ኤስያ ስጋዕ ናብ ጥሮስ ኣሰንዮም ኣብለና። ዕዮ ገዲፎምሲ ንጳውሎስ ከፋኑ ብዙሓት ኣገልገልቲ ፈለው ገይሮም። እዚኣ ናይ መወዳእታ ግዜ ነይራ ኣብ ሓንሳእ ዘሕልፉላ። ሳልሳይ ሃዋርያዊ ጉዕዝኡ ኣብዚ ውዳእ እባ ቅድሚ ምውድኡ ኣብዚኣ መጺኡ። ኣብኣ ምስ መጸ ግን ርኢኹም ጸሎት ክምለስ ከሎ ኣብ ልቡ ድማ ንየሩሳሌም ናብ ንሮሜ ድማ ከይድ ደልዩ ነበረ ምሽ ኢልና። ደልዩ ነይሩ፣ ፕላን ነይርዎ። ኣብ ልቡ ግን ንየሩሳሌም ክኸይድ መብጽዓ እንታይ ኢኻ ትብሎ ውዕል ገይሩ ስለ ዝኾነ ኣብ መሊጠ ጸዊዑ ምስ ኣምጾም ካብ 20 ግብረ ሃዋርያት ካብ 17 ንእሽተይ ከንብብ እየ፣ ብኡ ከዓ ክንውድእ ኢና። እግዚኣብሔር ይመስገን ክውድኦ ክፍትን እየ። ካብ መሊጦስ ናብ ኤፌሶን ልኢኹ ነቶም ሽማግሌታት ማሕበር ናብኡ ጸውዖም። ናብኡ ምስ ወጹ ከዓ በሎም፣ ካብታ ናብ ኤስያ ዝኣተኹላ ቀዳመይቲ መዓልቲ ጀሚረ ኩሉ ግዜ ምሳኻትኩም ከመይ ከም ዝነበርኩ ንስኻትኩም ትፈልጡ ኢኹም። ብኹሉ ትሕትናን ብኹሉ ንብዓትን ብውዲት ኣይሁድን ብብዝሒ ፈተናን ንጎይታ ከመይ ገይረ ከም ዘገልገልክዎ፣ ኣይሁድን ንጽርኣያን ብንስሓ ናብ ኣምላኽ ክምለሱ ብጎይታ የሱስ ክርስቶስ ከመይ ከኣ ክእመኑ ክኣምኑ እናመስከርኩ፣ ዝጠቅም ዘበለ እናነገርኩኹም፣ ኣብ ኩሉ ዋዕላ ኮነ ኣብ ዋዕላ ኮነ ኣብ ቤት ኮነ ምምሃር ከቶ ኣየብኮርኩን። ሕጂ ድማ እንሆ ኣነ ብመንፈስ ተኣሲረ ናብ የሩሳሌም እኸይድ ኣለኹ። ብዘይታ መንፈስ ቅዱስ ማእሰር ጸበባን ክጸንሓካ እዩ እናበለ ኣኣብ ከተምኡ ዝምስክረለይ ዘሎ እንተዘይኮይናስ ኣብ የሩሳሌም እንታይ ከም ዝረኽበኒ ኣይፈልጥን እየ። ጉያይ ብጎይታና የሱስ ክርስቶስ እተቐበልክዎ መልእኽተይን ክፍጽሞ ወንጌል ጸጋ ኣምላኽ እናመስከርኩ ህይወተይሲ ብኣይሲ ከም ክብርቲ ገይረ ኣይርእያን እየ። ሕጂ ድማ እንሆ ንስኻትኩም ኩላትኩም እናዞርኩ መንግስቲ ኣምላኽ ዝሰበኩልኩም ደጊመ ገጸይ ከም ዘይትርእዩ እፈልጥ ኣለኹ። ኩሉ ምኽሪ ኣምላኽ ነገርኩም እምበር ዘስትረፉልኩም የብለይን እሞ ካብ ደም ኩላትኩም ንጹህ እየ ምዃነይ ሎም መዓልቲ እምስክር ኣለኹ። ስለዚ ንርእስኹምን ነቲ ብገዛእ ደሙ ዘጥረያ ማሕበር ጎይታናን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብ ዝሸመኩም ኩሉ መጓሰ ሓልው። ኣነ ምስ ኣግለስኩ እንዳበለ ይቕጽል። ንዓ ገዲስኒ ደሎ ግን እዚ ጳውሎስ knows everything። ኣይትርእዩንን ኢኹም ኢሉ። ናይ መወዳእታ ምስንባት ኢሉ። ኣይሁድ ሽርሒ ገይሮምሉ ብመቄዶንያ ሓሊፉ እኳ ተመሊሱ እንተኾነ ናይ ኣምላኽ ምኽሪ ግና ኣብኡ ነይሩ። ነቶም ሽማግለታት ኣምፂኡ ናይ መወዳእታ ስንብታን ለበዋን ሂብዎም ኸይድ ነይርዎ ኢልዎም። ብጣዕሚ ዝገርም ዘረባ እዩ። ጉያይን ጉዕዘይን ወዲኤ ፈጺመዮ እየ። ካብ ምኽሪ ኣምላኽ ሓንቲ እኳ ኣየትረፍኩልኩምን። ድሕሪ ደጊም ኣይትርእዩንን ኢኹም። ቻው ድሓን ኩኑ። እቲ እተዋህበኩም መጓሰ ኣምላኽን እቲ ብገዛእ ደሙ ዘጥረያ ማሕበሩን ንርእስኹምን ከመይ ጌርኩም ተጠንቂኩም ክትጓስዩ ከም ዘለኩም ኢሉ ኣሕሚሙ መዓዶምን መኸሮምን። ብድሕሪ እዚ ተሰናቢትዎም ንየሩሳሌም ከይዱ። ብድሕሪ እዚ የሩሳሌም ምስ ኣተወ እንታይ ከም ዝረኸቦ ንፈልጥ ኢና። ራብዓይ ሃዋርያዊ ጉዕዝኡ ተኣሲሩ ንሮም ብባሕሪ ኣቢሉ ኸይዱ። ኣይረኣይዎን። ኣብ ሮማ ከም ዝመተ ኸዓ ብዙሓት ናይ ኣምላኽ ሰባት ይምስክሩ። ኢየሱስ ጎይታ እዩ። ኢየሱስ ጎይታ እዩ እኳ ኢለ። እግዚኣብሔር ይመስገን። ኣስተውዕሉ ኣሕዋተይ። ናይ ጳውሎስ ህይወት ኣየብህግን ዶ? ማሕበር ኤፌሶን ዝተመሰረተሉ ኣካይዳ ኸ ኣይገርምን ዶ? ብዙሕ ዋጋ፣ ብብዙሕ ንብዓት፣ ብብዙሕ መስጎግትን ስቅያትን ኣብ መንጎኹም ኮይነ እየ ጽዒረ ኢልዎም። ንማሕበር ኣምላኽ ከምዚ ዓይነት ዋጋ የድልዮ። ክርስቶስ ብገዛእ ማሕበሩ ዘጥረያ፣ ብገዛእ ደሙ ዘጥረያ ማሕበሩ እያ። Let me correct you። ማሕበር ናይ ወላ ሓደ ሰብ ኣይኮነትን። ዋና ኣለዋ። ኩሉ እሙን በዓል ሕድሪ እዩ። ኩሉ ዓያይን በዓል ውዕለትን እዩ። ማሕበር ናይ ክርስቶስ እያ። ክርስቶስ ብገዛእ ደሙ ጫሕ ኣቢሉ ዝገዝኣ ንብረት እያ። ናተይ ክብላ ዝኽእል ክርስቶስ በይኑ ጥራሕ እዩ። ኣብዚ ኣገልግሎት እዚ ኮይንና ግን ነቲ ነገልግሎ ህዝብን ንርእስናን ክንሕሉ እግዚኣብሔር ይደግፈና። ኢየሱስ ጎይታ እዩ። ማሕበር ኤፌሶን እምበኣር ብከምዚ ዝኣመሰለ ከቢድ ቀዳማይ ሃዋርያዊ ጉዕዝኡ ተንኪፍዎ ሓሊፉ፣ ካልኣይ ሃዋርያዊ ጉዕዝኡ፣ ሶሪ፣ ካልኣይ ሃዋርያዊ ጉዕዝኡ ክምለስ ከሎ ተንኪፍዎ ሓሊፉ ጀሚርዋ ኸይዱ። ኣብ ሳልሳይ ሃዋርያዊ ጉዕዝኡ 2 ዓመትን ኣስታት 3 ወርሕን ዝኣክል ኮፍ ኢሉ ጽቡቕ ቤተ ክርስቲያንን ክርስቶሳዊ ትምህርትን ምሂሩ ሰሪቱ ከይዱ ክምለስ ከሎ ኸዓ ኣናጫጫዕ ትጻወቱ እንተ ደኣ ኮይንኩም ባልዲና ፍንጭላ ኢልዋ ኸይዱ ማለት እዩ። ነቶም ተጻወትኩም ጥራሕ ጨሊፉ ኸይዱ። ኢየሱስ ጎይታ እዩ። ግናኸ ዓብዪ ስምብራት ዘለዎ ናይ መወዳእታ ስንብታ ኣብዚ ብብኽያት እዮም ኣፋንዮም እቶም ኣሕዋት። ስጋዕ ሳልሳይ መዓልቲ ምስኡ ከም ዝጸንሑ ኣይትርእዩን ኢኹም ዝበሎም ድማ ብዙሕ ከም ዝነብዑን ከም ዝበኸዩን መጽሓፍ ቅዱስ ይነግረና። ጳውሎስ ከምዚ ዝኣመሰለ ናይ ኣምላኽ ጸጋ ዘለዎ፣ ብህይወቱ ህቡብ፣ ብኩሉ ነገሩ ፍቱው ናይ ኣምላኽ ሰብ ነይሩ። የብህግ ዶ ኣሕዋተይ? ክንቀንእ ዶ ይግብኣና? ናታ ዘይቀንእ ኣይወለድ። ኢየሱስ ጎይታ እዩ። ሃሌሉያ። ኣምላኽ ይደግፈና። ከምዚ ዓይነት ቅንኣት፣ ከምዚ ዓይነት ድሌት፣ ከምዚ ዓይነት ተወፋይነት ንኣምላኽ ኣገልጊልና ክንሓልፍ እግዚኣብሔር ይርዳእና። ንጸልይ። ሃሌሉያ። ሃሌሉያ። ንዓይሲ ምሕረትካ በዚሕለይ፣ እነኹ ብቅድሜኻ ደው ኢለ። ንዓይሲ ምሕረትካ በዚሕለይ፣ እነኹ ብቅድሜኻ ደው ኢለ። እነኹ ብቅድሜኻ ደው ኢለ። ንዓይሲ ምሕረትካ፣ እነኹ ብቅድሜኻ። ንዓይሲ ምሕረትካ። ኦ ሃሌሉያ። ንዓይሲ ምሕረትካ፣ እነሆ ኣብ ቅድሜኻ ንዓይሲ ምሕረትካ እነሆ ኣብ ቅድሜኻ ክሳዕ ክንድዚ ክሳዕ ክንድዚ ዓቢ ክንስኻ ግናኸ ሓደ እኳ ግናኸ ሓደ እኮ ሃሌሉያ ግናኸ ሓደ እኳ ግናኸ ሓደ እኳ ግናኸ ሓደ እኮ ግናኸ ሓደ እኳ ግናኸ ሓደ እኳ። ኢየሱስ ጎይታ እዩ። ፈዋሳይ ርእስኻስ ኣይትፍውስ እንዶ ተጻሒፉ ኣሎ። እስኪ ኣሕዋተይ ክትሕግዙኒ ሓንቲ ግዜ ስለይ ዋላ ፍርቂ ደቂቕ ትኸውን ክትጽሊ ይደሊ። እዚ ቅንኣት እዚ እስኪ እግዚኣብሔር ከምቲ ንምህሮ ክንነብር እስኪ ክትሕግዙኒ ብጸሎት ስለ ርእሰይ ክትጽልዩ ይደሊ፣ ድሓር ከኣ ስለ ርእስኹም ክትጽልዩ። ኢየሱስ ጎይታ እዩ። እስኪ ከምዚ ሎመዓልቲ ዝተምሃርናዮም ከንብር ዝኽእል ጸጋን ቅንኣትን እግዚኣብሔር ክበኒ ብጸሎት ደግፉኒ። ጎይታ ይባረኽ። ሃሌሉያ። ክነብር እደሊ፣ የቕንኣካ ሰብኣይ እቐንኦ እዚ ህይወት እዚ። ኢየሱስ ጎይታ። ሃሌሉያ። ሃሌሉያ። ጎይታ ርድኣኒ፣ ጎይታ ርድኣኒ፣ ጎይታ ርድኣኒ። ከም ቃልካ ከም ዝተምሃርናዮ እግዚኣብሔር ኣምላኸይ ጽሊ ኣለኹ። ብኹሉ ዘመነ እግዚኣብሔር ኣምላኸይ ሓሳብካ ክፈልጥ፣ ምኽርኻ ከስተውዕል፣ ቅንኣትካ ክበልዓኒ፣ ብኹሉ ምኽሪ ኣምላኽ እግዚኣብሔር ኣገልጊለካ ክሓልፍ፣ ባህ ዘብለካ ናብራ ክህልወኒ፣ ፍጻሜ ክጽብቕ፣ መወዳእታይ ክዕንብብ፣ ብትብዓት ክዛዝም ጎይታ ይርድኣኒ። ጎይታ ይርድኣኒ፣ ጽሊ ኣለኹ። I seek your mercy, Holy God. እግዚኣብሔር ከይለምዶ ጎደናኻ፣ ከይለምዶ ቅድስና፣ ከይለምዶ እግዚኣብሔር ንዕብየትካ። ሕጂ ድማ ስለ ርእስኹም ክትጽልዩ ኢኹም፣ ስለ ኩላህና ነፍሲ ወከፍ ሰብ ርእሱ ሓንቲ ደቂቕ እኳ ትኹን ይጸሊ። ሃሌሉያ። ከይንለምዶ ኣሕዋተይ፣ ሎሚ ተማሂርና ጽባሕ ክደጋገመና ክኸብድ ናይ እግዚኣብሔር ቃሉ ኣብ ህይወትና ርድኣና እስከ ንበሎ። ሃሌሉያ። ብቕንኣት ቃሉ እግዚኣብሔር ክፍውሰና ክንልዕጠጥ ክንበዓጥ። ሃሌሉያ፣ ሃሌሉያ፣ ጂሰስ። ሮሆዶ ማሃጂ ባሃዶ ሴፒያራዳ ሎርቶ ዘጋትሮቬዳ ሃጂ ፓንቶሻ ሹካ ፓዶሻ። ኣሕዋተይ ሎም መዓልቲ እዚ ቃል ኣብ ውሽጥና ነቶም ሰማዕቱ ብእምነት ምሳታቶም ስለ ዘይሓበረስ ኣይጠቐሞም እምለና። ጎይታዬ፣ እዚ ቃል እዚ ኣብ ምድሪ ከይወድቕ ኣብ ህይወተይ ግና ክዓልብን ክፈርን፣ ብኡ ድማ ህይወት ክረክብ፣ ክብርትዕ፣ ክስልጥ፣ ከሰልጥ፣ ክስልጥን ንበሎ እስከ። ሃሌሉያ። ከም ቃልካ ክነብር ጎይታይ ኣብ ህይወተይ ስራሕ ንበሎ። ኣሕዋተይ ቅንእዎ፣ ጽምእዎ፣ ጽመይዎ ነዚ ቃል እዚ። ጎይታ ክብሪ ኣብ ህዝብኻ ቃልካ ይፍረ። 100ን 30ን 60ን ይፍረ ጎይታ። ኣዕዋፍ መጼና ይውሰዶ። ቃል ህይወት እግዚኣብሔር ይተኸል ኣብ ህይወትና። ለውጢ ዘምጽእ ቃልካ እግዚኣብሔር ኣብ ህይወትና ይስራሕ። ሃሌሉያ። እግዚኣብሔር ይዕየ፣ የስልጥ ቃልካ እግዚኣብሔር። ሃሌሉያ። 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 ጎይታ ኣምላኽና ንባርከካ ኣለና ስለ ዝሃብካና ቃል። እግዚኣብሔር ኣቦዬ እሙናት ኮይንና በቲ ተዋሃበና እግዚኣብሔር ኣምላኸ ናይ መቀዳደሚ ቦታ ክንቀዳደም በቲ ተሃንጸልና እግዚኣብሔር ኣምላኸ መንገዱ ክንከይድ ኩሉ ግዜ ከተንብረና ይጽሊ ኣለኹ። እግዚኣብሔር ኣቦዬ ቃልካ ህያው የስልጥ ህይወት ኣሎ። እግዚኣብሔር ኣቦዬ ሎሚ ተዘረ ቃል 100፣ 60፣ 30 ከብቁሉ ኣምላኸ ከፍሪ ወእግዚኣብሔር ኣቦዬ እንሆ ከምዚ ናይ ጳውሎስ ዝነበረ ቅንኣት እውን ኣባና ክሓድር ወኣምላኸ ብስም የሱስ ክርስቶስ ጸልይ ኣለኹ። ከምዚ ባርያኻ ዝበሎ እግዚኣብሔር ኣምላኸ ኣብ ህዝብና ኣብ ማእኸልና ዝመላለስ ወኣምላኸ ንመንግስትኻ እግዚኣብሔር ኣምላኸ ዘኽብራ ፍርሃት እግዚኣብሔር ኣምላኸ ኣብ ማእኸል ህዝብና ወኣምላኸ ሃይማኖትን እግዚኣብሔር ኣቦይ ስርዓትን ዝሓልፍ ነገርን ዘይኮነስ ወኣምላኽ ዘለኣለማዊ በረኸት እግዚኣብሔር ኣምላኸ እንሆ ኣሻሕ ግዜ ኣሻሕ እግዚኣብሔር ኣምላኸ ፍረ ዘፍሪ ወኣምላኸ ተኽልታትካ ወኣምላኸ ብኢየሱስ ክርስቶስ ስም እግዚኣብሔር ኣምላኸ እንሆ ይጽሊ ኣለኹ። ነዚ መከራ ዝሓልፍ ህዝቢ፣ ነዚ ኩሉ ችግር እንሆ እግዚኣብሔር ኣምላኸ ዝተቐጥቀጠ ህዝቢ እግዚኣብሔር ኣምላኸ ንስኻ ወኣምላኽ ዘመን ጽድያ እግዚኣብሔር ኣምላኸ ዘመን በረኸት ዘመን ምሕፋስ ኮይነልካ ክትብሎ ኣምላኸ ይጽሊ ኣለኹ። እግዚኣብሔር ኣምላኽ ንኸምኡ ዘገልግሉ ክትተስእ እግዚኣብሔር ኣምላኽ ጸልይ ኣለኹ። ኣነ ንስኻ ዘይኮነስ ኣምላኽ ጎይታ ንስኻ ትኸብር፣ ጎይታ ንስኻ ክትዓቢ ዝብሉ እግዚኣብሔር ኣምላኽ ሓወይ ካባይ የበልጽ እዩ፣ ሓወይ ካባይ ክኸብር ይግብኦ እዩ ዝብሉ፣ ሓብተይ እንሆ ክጽብቕ ይግባኣ እዩ፣ ሓብተይ እንሆ ክትከብር ይግባኣ እዩ ዝብሉ እግዚኣብሔር ኣምላኽ ከተስእ ጸልይ ኣለኹ። ብኢየሱስ ክርስቶስ ስሙ ኣምላኽ እዚ ዕድል እዚ ካባኻ ኢና ረኺብናዮ። እግዚኣብሔር ኣምላኽ ንዘገልገለና ክተገልግሎ ክትባረኾ ንጽሊ ኣለና። ብኢየሱስ ክርስቶስ ስሙ ኣምላኽ ኩሉ ጸጋን ምስትውዓልን ሃቦ። እግዚኣብሔር ኣቦይ ስለ ንብላ ግዜ ኩሉ ነመስግን ኣለና። ተባረኽ ብኢየሱስ ክርስቶስ ስም ኣሜን። እግዚኣብሔር ባርኩም። ጽባሕ ኣባናኻ ሰዓት 7 እዩ ዝጅመር። ሰዓት 7 ኢና ልክዕ ሰዓትና ንውድእ። ከም ዝረኣኹሞ ቁርብተይ ደንጉና ኢና ጀሚርና፣ ደንጉና ወዲና ኣላ ንእሽተይ ብዙሕ ኣይኮነን ግና።